ሰብኣይ ውሽጢ ልቢ ዘየለብም ኣየንእስ ኣየዕቢ ብሕሹታ ሓቂ ዘምስል ድሃይ ኣውጊሑ እናዓረበ ፀሓይ ይንበር ዶ ይንበር ዶ ወትሩ ኣብ በደል ማዕሙቕ ልቢ ኮይኑ ፀድፊ ገደል ኮይኑ ገደል ኮይኑ ገደል። መመን ልሳን በሊጹ ኸባማኒ ዝራኣየላ ዓለም ዘይተዳኒ ዕርቂ ነፍሲ ሃዲሙ ካብ መንፈስ ስጋ ዓለም ኮይና ናይ ጥልመት ዕዳጋ መን ይመልሶ መን ይመልሶ መን ይመልሶ መን ይመልሶ ጉዱ ጉሩፍ ንጹህ ልቢ ጽዮን ኮይኑ ጽሩፍ መን ኣንታ ኩሉ ትሩፍ ትሩፍ ባህ ዘብል ሰራውር ሓጎስ ንሕልሚ ጥራይ እሙን ዝክሓደሉ ዝቕበጸሉ ዝራይ ግድን ድዩ ዓው ምባል ምዝራው ሚስጥር ሕሹቕታ ራህዋ ግዲ ኣብ ሰዓቱ ካብ ሕሉፍ ይሃድር። ጓል ልክዕ ከም ቢኬር እሞ ክትከናኸና ፈትን። ብድሕሪኡ ኣብ ዓለም እታ ዝመቀረት ፍጥረት ምዃና ክስወጠካ እዩ። እሞ እንታይ ደኣ ኾንካ ከም ቀደምካ ደይሰዓምካኒ? ኣቲ ራኪ ግደፍና እንዶ በጃኺ ደኺምና ኣለና ክነዕርፍ ኢና መጺና። ንኽበልዕን ክሰትን ኢሉ ክነብር የብሉን። በዓል ንስኽን ከለኽን እሞ እንታይ ደሓን ኣሎ? ዋ ናጤባ። ኣታ ኣቤል ሓወይ ሎምስ ተጸሊልካ ኢኻ መስለኒ። እዚ ዝግደፍ ስራሕ ኮይኑ ድዩ እሞ ግደፎ ትብለና 10 ግዜ? እንታይ እሞ ዘይሓሰብክዎ እንዶ ረኺበ። በዚ ሎሚ ግዜ ንረብሓ እምበር ንፍቕሪ መስዋእቲ ዝኸፍል ሰብ የለን። ካብ ሎማዓንቲ ትሒዝና ክንከታተሎ ኢና። ኣብ ዝጠዓመና ግዜን ሰዓታትን ከኣ ክንውስነሉ ኢና። ግን ብኢደይ ዘይኮነስ ብኢዱ ነብሱ ከም ዘጥፍእ እየ ክገብሮ። ውሕድ ዓቐን ንዝደረቐን ዘይቲ ንዝበዝሖ ገጽን ብማዕረ ንኽልቲኡ ጾታ የገልግል። ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ኣጎር ሃይሉሮኒክ ክለንዘር ስቴፕ 1። ጽቡቕ ሰሪሐ ነይረ። እንታይ ማዕብስ በዓል እዚ ሄኖስ ዝበሃሉ ሰባት ከለዉ። እዚ ናይ ሄኖስ ጉዳይ ግደፎ እንዶ። ባዕለይ ኣለኹ። ጥራይ ንስኻ እተን ዝወሰደልካ ኩለን ጸብጽበን። ኣታ ናይ ገንዘብ ደኣ ባዕሎም ፈለጠ። ኣነ ግን ቀንዲ ናይ ሰብ ዝንብዓት ክርኢ ደልየ ኣለኹ። ነዚ ተዘየንቢዐ ከኣ ሰተ ኣይኮንኩን። ኣብሽርካ ዝዓርከይ። ንኽፍኣት ውዒልና ከም ንሓድረላ ኣይፈለጠን ደሎ። ሕጂ ንኣቤል ጸዊዕዎ እንዲ ዘሎ። እንታይ ከም ዝተባሃሉ ብመገዲ ኣቤል ጌርና ንረኽበን ኢና ኩለን እተን ጉዳይ። ብድሕሪኡ ነዛ ጀሚራ ዘላ ጉዳይ ላምባ ከስኪሰ ባዕባዕ ከብላ እየ ኣጆኻ። እዎ ነዚስ ክንድቅሰሉ የብልናን ቁሪ ዓርከይ። ራኬብ ደኣ ተደንግጸካ እምበር መሽክነይቲ ብዘይ ኣበሳኣ ንልክማ ኣለና። ንሳ ደኣ ካብ ስጋ ሰብ ዝለበሰ ሰብ መሰል ተኹላ ነጋላግላ ስለ ዘለና ከተመስግነና እያ ክትነብር። ንእግረ መንገድና ኸኣ ጎኒ ጎኒ እዚ ናይ ሄኖስ ጉዳይ ኣብ ቦትኡ ከሎ ሓንቲ ጽቡቕ ኣታዊ ዘለዋ ስራሕ ክንጅምር ኢና። ከመይ ዓይነት ሸቕሊ ደኣ ዝያዳ? ኮምፕላን ረሃጽን ዘየድልዮ ስራሕ እዩ። ብፍላይ ጥንቃቐ ተሓዊስናላ ቤላ እቶት እዩ ዘለዋ። እሞ እታ ስራሕ ከመይ እያ ንገረና ተቐሊና እኮ። ክነግረካ እየ። እታ ስራሕ ከምዚ ፓስፖርት ምውጻእ ገለ መሲልካ ደቂ ገሪ ልባ ምድህላል እዩ። እንታይ ፓስፖርት? ኣይተረደን። ከመይ መስለካ? ኣነ ሓደ ንፉዕ ዝፈልጦ ኣሳላጢ ኣሎ። ፓስፖርት ውፅኡ ንዱበይ ቱርኪ ገለ ዝሰድድ እንዳበልኩ ሰባት ከምፅኣልካ እየ። ንስኻ ኸኣ ኣሳላጢ ናይታ ጉዳይ ኮንካ ተከናውና። የላ፣ ኖርማል። እስኪ ኣኽ። ቅሰን ጥራይ ንስኻ ኣይትጨነቐሉ፣ ማዕረ ክንድኡ ኸኣ ኣይትጨናነቕ በጃኻ። ኣብ ጉዕዞ ህይወተይ ልሙጽን ሓርፋፍን ዝኾነ ነገር እኳ እንተጋጠመኒ፣ ንኹሉ ግን ብተመስገን እየ ሰጊረዮ። ምኽንያቱ ዕግበት ባህርያዊ ሃብቲ ስለ ዝኾነ፣ ናብቲ ዝደልዮ ክበጽሕ ተስፋ እዩ ክኸውን ዘለዎ ስንቀይ። ኣብ ህይወተይ ብዙሕ መሰናኽላት ከጋጥም መስርሕ ናይ ህይወት እዩ። ስለምንታይ ኣጋጢሙኒ ኢለ ኢደይ ኣይሃብኩን። እምበሺ ንሽግረይ ናብ ረብሓይ ክቕይሮ ክቃለስ እዩ ዘለኒ። ምኽንያቱ ዓለም ቃልሲ እያ። እዛ ዓለም ናይቶም ተስፋ ሰኒቖም ንርሑቕ ዘማዕድዉ እምበር ናይቶም ብሽግር ተሰኒፎም ኢዶም ዝህቡ ኣይኮነትን። ስለዚ ኣነ ኸኣ ተስፋ ተቐኒተ ንዝገጥመኒ ርእሰይ ከየድነንኩ ኣብ ዕላማይ ምንቕ ኣይክብልን እየ። ምስጢር ሓጎስ ህይወተይ ዘለኒ ከም ዘለዎ ኣሚነ ምቕባልን ምምስጋንን ስለ ዝኾነ። ሄኖስ ዓርከይ ደኣ እንቋዕ ፈጠረሉ እምበር። እንታይ ማለት እዩ እንቋዕ ፈጠረሉ? እንቋዕ ፈጠረሉ ደኣ እንቋዕ ነዚ ዕድል ረኸቦ። ካብዚ ዓዲ ወጺኡ ንነብሱ ቀይሩ ከማን ንኣሕዋቱ ይኸውን። እዛ ጓል ሰብ ምስኡ ዘላ ከ እንታይ ትኹን? ንሳ ደኣ ሳላ ጽባቐኣ እንታይ ከይትኸውን? ራኬብ ጽብቕቲ፣ ንዓኣ ዝኸውን ሰብ ኣይትስእንን እያ። በቃ ኣኺልካ ከምዚ ጥራይ ኢኻ ትሓስብ? ኣቤል፣ ተመርዓ ንኣሜሪካ ትወስዶ ኣቦኡ ረኺብሉ ዶ ኣይኮንካን ትብለኒ ዘለኻ? እሞ ነዛ በዓልቲ ጽቡቕ ከ እንታይ ይግበራ? ይጥለማ? ክጠልማ ኣለዎ? ኣብ ከምዚ እሞ ሓዲኤን ክመርጽ ናይ ግድን እዩ። ጠባይ ኣቦኡ ኸኣ ጽቡቕ ገይረ እየ ዝፈልጦ። ኣነ ዝበልኩዋ ክትከውን ኣለዋ በሃላይ። ዘዋጽኦ ክመርጽ ጥራይ ሓግዞ እስኻ። ሰተ እንታይ ዓይነት ዘረባ ትዛረብ ኣለኻ? ኣብ ክንዲ ንሓግዞስ ሓግዞ? እወ ሓግዞ። ኣነን ሄኖስን ከብድን ሕቖን ኮይንና ኢና። ኣነ ካብኡ ሓገዝ ኣይደልን እየ። ንሱ ኸኣ ልክዕ ከማይ። ሰተ ሓወይ፣ ምስ ሄኖስ ኣዕሩኽ መቋሕምቲ ሓመድ ኢኹም። ኣብ ስደት ወጺኹም ኣብ ክንዲ ዕርክነትኩም ዝጥንክርስ ከብድን ሕቖን ክትኮኑ? ዝሓለፈ ሓሊፉ ኢልካ ውሕጅ ይውሰዶ ኢልካ ግደፎ። ሕጂ ግን ሄኖስ ብጣዕሚ ተጨኒቑ ኣሎ። ንሓግዞ። ልክዕ። እወ ኣሕዋትን መተዓቢትን ኢና። ፍቕርና ካብ ልቢ ስለ ዘይነበረ ግን ኣብዚ ዓዲ መጺና ተባቲኽና። ሄኖስ ከኣ ኣብ ግዜ ሽግረይ ብቐረባ ክሕግዘኒ ዝኽእል ዓርከይ ክነሱ ቁስለይ እናጎድአ ብቓንዛይ እናሰሓቐ ዝነብር ዘሎ ሰብ እኮ እዩ። ከመይ ጌርካ ኢኻ ነዚ ሰብ እዚ ክሕግዞ ትደልየኒ ዘለኻ? ኣነስ ዝገርመኒ ግን እዚ ኩሉ ፍቕርኹም ከመይ ኢሉ እዩ ናብ ብርቱዕ ጽልኢ ተቐይሩ? እስከ ንገረኒ። እቲ ምኽንያት ዶ ክነግረካ? ሄኖስ ካብ ሰብ ንላዕሊ ገንዘብ ኣብሊጹ ስለ ዝርኢ፣ ካብ ሰብ ንላዕሊ ገንዘብ ስለ ዘገድሶ፣ ገንዘብ እዩ ሰቡ፣ ገንዘብ እዩ ኸዓ ሓዉ። ሕጂ ናይ ሄኖስ ገዲፍና እሞ ብዛዕባ እቲ ዝዓበየ ጠንቂ ንዛረብ። እንታይ እዩ እቲ ቀንዲ ጠንቂ መባእሲኹም? ወላ ሓንቲ ዘባእስ ጉዳይ የብልናን። እዋ። ደሓር ግን ሄኖስ ከይደ ምስ ሓተትኩዎም፣ ምስ ሰተ ጽቡቕ ከም ዘየለኻ ሓኪሞምኒ። ብጣዕሚ እኮ እዩ። ሕሰቦ እሞ እታ ሄኖስ ዓርከይ፣ ኣብ ኤርትራ ዝነበረኩም ዕርክነት ኣብዚ ኣብ ስደት ክተርር ደኣ ነይርዎ እምበር፣ ኣብ ከምዚ ምጽናሕኩም ብጣዕሚ ሓዚነ። ሓቅኻ ቁሪ ዓርከይ፣ ክኸውን ዘይነበሮ ነገር ኮይኑ። ስማዕ እባ፣ ምብኣስና ጥራይ ድዩ ነጊርካ ዋላ ጠንቂ እውን ኣዕሊልካ እዩ? ብዓቢኡ ካብኡ ዝዓቢ ሽግር ኣጋጢሙካ ስለ ዝጸንሐ እምበር፣ ንዓኻን ሰተን ኣቀራሪበ ኩነታትኩም ፈሊጠ ክተዓርቐኩም ኢለ እየ መጺአ። ደሓን፣ ንሱ ጽንሓልና። ሕጂ ኣነ ኣብ ካልእ ጭንቀት እየ ዘለኹ። ኣታ ቁሪ ዓርከይ፣ ገለ እባ ኣማኽረኒ፣ ንዓይ ሕርብት እኮ ኢሉኒ ዘሎ። ሄናት፣ ሄኖሳ፣ እዚኣ እኮ ምኽሪ ከማን ኣይተድልያን። ኖርማል ነገር፣ ቀሊል ነገር፣ እንታይ ምኽርን ገለን ኣድሊኻ ዲኻ? ኣታ ንዓይሲ ከምዛ ክትሕዛ ዘይምችእቲ እምኒ ሓይሊ ዝብልዋ እያ ኮይናትኒ ዘላ። ዝዓርከይ፣ ኣይትጨናነቕ ዝዓርከይ። ሓንቲ ባቡር በቲ ዝተዳለወላ ሓዲድ እያ ትኸይድ። ካብኡ ተወፅያ ንዕርበታ እያ። ህይወትካ ልክዕ ከማኣ እያ። ካብቲ ዝተዳለወላ ሽሻይ ተዘይተቋዲሳ ልክዕ ከምቲ ካብ ሓዲዳ ዝወፀት ባቡር ከማኣ እያ ልክዕ። ኣበሃህላኻ ኣይነፀረለይን። ኦኬ። እንታይ መሲልካ ሄኖስ ነብሲ? ነብሲ ወከፍ ደቂቕ ናታ ዕድላት ሒዛ እያ ትመጽእ። ነዘን ዕድላት እዚአን እንተዘይተጠቒምካ ኣለኻ፣ ሓደ ፎልት ብህይወት ትሰርሕ ኣለኻ ማለት እዩ። ንኣብነት ብምሉኦም እዞም ሃፍታማት ናይ ዓለምና ነታ ዘላቶም ግዜ፣ ነታ ዘላቶም ቀረባ ዕድል ንዓ ስለ ዝተጠቐሙ እዮም ኣብዚ በጺሖም ዘለዉ። ናይ ቀረባ ሓደ ዓቢ ኣብነት ክኾነና፣ እስኪ ንዓ ንፍሉጥ ናይ ዓለምና ሃፍታም ቢል ጌትስ ንርአ። ኣብ ሓደ ኢንተርቪውስ እንታይ ኢሎም ሓቲቶሞ መስለካ? ምስጢር ናትካ ዓወትሲ እንታይ ኢሉ ምስ ተባህለስ እንታይ ኢሉ መሊሱ መስለካ? እንድዒ፣ እንታይ ኢሉ ኣይፈለጥኩን። ጽቡቕ። ቢል ጌትስ እንታይ ገይሩ? ነታ ትሓቶ ዝነበረት ጋዜጠኛ ቸክን ፔሮን ኣብ ቅድሚኣ ብምቕራብ ዘድልየኪ ገንዘብ ውሰዲ ኢልዋ። ዕድላ ዘይትጥቀመሉ ጋዜጠኛ ኣይደልን እየ ኢላ መሊሳ። ቸክን ፔሮን ብምስሓብ፣ እስኺ ናብ ሃብቲ ዘምርሕ ዕድል ተዋሂብካ ኣይተጠቐምኩሉን። ኣነ ግን ኣብቲ እዋን ዝነበረኒ ዕድላት ብምሉእ ስለ ዝተጠቐምኩሉ እየ ኣብዚ ደረጃ እዚ በጺሐ ዘለኹ ኢልዋ። ስለዚ ንስኻ ኸኣ ኣታ ሰብኣይ እዚ ኸኣ ረቢሸ ይዓኽ። ፋዘር ድዩ? እወ ንሱ። እሞ ተቐበሎ። ኣይትዓሹ። ልምልም ኢልካ ህድእ ኢልካ ተዘራረቡ ኮይስ። ሄሎ፣ ከመይ ቀኒኻ? ጽቡቕ ዝወደይ፣ ደሓን እየ። ኣብ መንጎ ስራሕ እየ ዝድውለልካ ዘለኹ እሞ ህውኽ ኢለ ናብ መደወሊ ክኣቱ። እንታይ ሓሲብካ? ኣይወሰንኩን ባባ። ቁሩብ እሞ ዕድል ሃበኒ ክሓስብ። ሓሲበ ምስ ወሰንኩ ሽዑ ባዕለይ ክድውለልካ እየ። ጽቡቕ ዝወደይ፣ ሓሲብካ ዝወሰንካዮን ኣርቂቕካ ዝመተርካዮን እቲ ኣይሓምቕ እቲ ኣይሓንቕ። በል፣ ጽቡቕ የሕስብካ፣ ጽባሕ ናይ ግድን ኣፍልጠኒ። ኣንታ ባባ ኣይተሃወኽካን? ከመይ ዘይህወኽ ሄኖስ ወደይ? ኣበይ ዲኻ ተደርቢኻ ዘለኻ? ሕልመይ ኣብ ዝሓጸረ ግዜ መጺኻ ተማሂርካ ንነብስኻ ኮንካ ንኣሕዋትካ ትኸውን እዩ። ንስኻ ግን ዝተረዳእካኒ ኣይትመስልን ኣለኻ። በቃ ደሓን ጽባሕ እሞ ሕራይ መልሲ ክነግረካ ጽባሕ። ኦኬ፣ ሕጽይትኻ እውን ክረኽቦ ደልየ ኣለኹ ስለ ዝበለትኒ ናምበርካ ሂበያ ኣለኹ። ተደዊላትልካ ጽቡቕ ጌርካ ኣዕልላ ኢኻ፣ ኦኬ? ሕራይ፣ ሕራይ። ቴንክ ዩ ዝወደይ፣ ቻው። እውይ፣ ሰተ! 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 ዋ፣ ሰተ! እዋእ፣ እዚ ወዲ ደኣ ደሓን ድዩ? ኣነ ደኣ እንታይ ገይረ? ንዓይ ምስ ረኣየ ተመሊሱ ከይዱ። ዓይኒ ንበል። እወይ መሓዛይ፣ ክገርመኪ ምሳኺ እየ ክኸይድ ሓሲበ ነይረ፣ ግን ዕረፍተይ ጌና እዩ ዘሎ። ዕድል ኣይገበርክን መሓዛይ። ክገርመኪ ኢትዮጵያ ክሪኣ ብጣዕሚ እየ ዝደሊ ነይረ። ፈጢሩልኪ እዩ። ኪዲ ጥራሕ መሓዛይ፣ ተቐዛዚኺ ምጺ። ቴኖስ ዝበሃል መርዓዊ ኸ ኬፋት ገለ ፈልጥ ድዩ? እንድዕሉ እንታይ ፈልጠሉ ኢልክኒ ኢኺ? ብሕጂ እየ ክላለዮ። ከምቲ ናይ ሕልመይ ወዲ ተዘይኮይኑለይ ቀይሕ መን ከሊእዎ። እውይ መሓዛይ፣ ካብዞም ባህላውያን ኣወዳት እንተኾይኑ እኮ በቃ በቃ ስሒንክያ እኮ ኢኺ። ኣይትሰከፍ መሓዛይ፣ ዘገድደኒ የለን። ስእሉ ርእዮምኒ ደስ ኢሉኒ ኣሎ። መልክዑ እውን ጽቡቕ እዩ። ኣከዳድንኡ ኸኣ ከምዚ ዘመናውያን ኣወዳት እዩ ዝመስል። ኩነታቱ ቅድም ክርእዮ እየ። ኬፍ ተዘይሂብኒ ተዛዊርካ ምላስ መን ከሊእኒ? እወ፣ ንፋስ መቐየሪ ኸኣ ኮነኪ። ብጀክኡ ኸ ካልእ ቦታ ወዳት ትፈልጥዮም ኣለኹ ድዩ? እወ ኣለዉ። ሓደ ሙሴ ዝበሃል መሓዛይ መማህርተይ ዝነበረ ነይሩ። ቁስነይ እኮ ምሳይ ተትኸዲ ነይርኪ ምስኡ ምላለኹኺ ነይረ። ተትርእዮ ሕቒቕ ምበልክሉ። ካብዚ ሓድሽ መርዓውን ካብ ሙሴን ደኣ ምረጺ ተዝብሉኺ ንመን ምመረጽኪ? ቅሱነይ፣ ኣብ ፈተነ እንዶ ኣይትእትውኒ። ዋእ፣ ዳሕን ምረጺ እንዶ። ምስ ሙሴ ካብ ቀደም ስለ ንፋለጥ፣ ዘለዎ ብልጫታት ርእየ ንሙሴ ምመረጽኩ። ምኽንያቱ ካብ ንሄኖስ ንሙሴ እየ ጸቢቐ ዝፈልጥ። ደሓን፣ ንሕጂ ሸለል ክብለኪ እየ። ኣብኣ ምስ ከድኪ ግን እዛ ሕቶ ክደግመልኪ እየ። ካብ ክልቲኦም ከ መን ጽቡቕ? ዋእ፣ መሓዛይ፣ ሎማዓንቲ ገለ ኾንክኒ ኣለኺ። ክንደይ ክተርር እዩ እቲ ሕቶኺ? ክትምልስለይ ዲኺ ዘይደለኺ? ኖ፣ ክምልሰልኪ ዘይደለኹ ኣይኮንኩን። ብዘይ ቀልዓለም ክልቲኦም ተፈጥራዊ ጽባቐ ዝተዓደሉ እዮም። ካብ መልክዖም ንላዕሊ ግን ንዓይ ዘገድሰኒ ዝርድኣኒ ወዲ ጥራይ። ተስፋ ይገብር ሄኖስ ከምቲ ዝደልዮ ወዲ ይኾነለይ። ደሓን ረኣዮ እሞ መን ይፈልጥ ከኣ ካብቶም ነጋውስ ናይ ኬፋት ከኣ ኸውን። እንድዒ በጃኺ ከም ዝኾነ ክገብረ። ተደዋዊልኩም ዶኸ? ኖ፣ ብሕጂ ኢና ንደዋወል። ደሓን ደውልሉ። ማራ እኮ እዩ ገሪሙኒ። ንዑ እስከ ሓንሳብ። እንታይ ኢኺ ትዛረቢ ዘለኺ? እናረኣየክስ ረጊጽኪ ሓሊፉ? ንዓይስ ብጣዕሚ እንድዩ ገሪሙኒ ዘሎ። ሰተ እንዳበልኩ ከምዛ ደይሰማዓና ኣስቅጥ ኣቢሉ እኮ እዩ ከይዱ። ደሓን፣ ንስኺ ትገደስሉ። ሕራይ፣ ዓሻ ሰብ መዓዲኡ ይጸልእ። ከመይ ዘይግደሰሉ? ንዓይ ምስ ረኣየ ከም ጸላኢቱ መንገዲ ዝቕይር እንታይ ስለ ዝኣበስክዎ? ደሓር ከኣ ሄኖሰይ፣ መባኣሲኹም እኮ ኣይነገርካንን። ራኬበይ ደሓን፣ ንስኺ ብዙሕ ኣይትጨነቒ። ናተይን ናቱን ጉዳይ ሰብ ከየእተና ባዕልና ክንፈትሖ ኢና። እሞ ፍትሕዎ፣ ቀሊል ተኾይኑ እንታይ ትጽበዩ ኣለኹም? እዋኑ ምስ ኣኸለ እኮ እቲ ንዓይን ንዕኡን ከረዳድኣና ዘይክእል ነገር ከም ዘረዳድኣና ጌርና ክንፋቐር ኢና። ሕጂ ንሱ እሞ ንግደፎ፣ ጠጥዑሙ ኣዕልልኒ። ሕራይ ጽቡቕ። ሄኖሰይ፣ ሓደ ሕቶ ዶ ክሓተካ? እዋይ፣ እዛ ሕቶ እዚኣ ኸኣ መጽያ። ሕራይ። ምሽ ምስ ባባ ከላልየኪ ኢልካኒ ኔርካ? እወ፣ ኢለኪ ነይረ። እሞ እንታይ ደኣ? ኣላሊኻኒ ዘይትፈልጥ? ብዛዕባይ ከማን ተዛሪብካ ዶ ትፈልጥ? እወ፣ ኣነ እኮ ንዓይ ኢሉ ምምጽኡ ስለ ዘይተርፎስ ብኣካል ከላልየኩም ኢለኩ እየ። ብሓቂ በል። ብእውነት። ክመጽእ ድዩ? እወ። ማስታ ክመጽእ እዩ? እቲ መዓልቲ እኮ ኣይወሰኖን ኣሎ፣ ግን ምምጽኡ ዘይተርፍ እዩ። ዋው፣ ብጣዕሚ ጽቡቕ። ደሓን ድመጽእ ተኾይኑ ደኣ ከለና ኸኣ መርዓና ንገብሮ። እንታይ ደኣ ትስንብድ? ኖ፣ ኖ፣ ኣይሰንበድኩን እኮ። ባባ ተመጺኡ ደኣ እንታይ ደሊኻ? ዶስ ክትምርዓወኒ ደለኻን? ኣቲ ራኬበይ፣ ምሳኺ ዘይተመርዓኹ እሞ ምስ መን እየ ክምርዖ? ብጀካኺ መን ደላትኒ እያ? እንታይ ደኣ ሰንቢድካ? ኖ፣ ኖ፣ ኣይሰንበድኩን እኮ። እንታይ የዕሪፍኪ እንተኾይንኪ ንኺድ? ኣረ ንኺድ። እሺ፣ ኣረ። ዋላ እኳ እቲ ናይ ሕልመይ ወዲ ንስኻ ኣይትኹን፣ ሓቂ ይሓይሽ ደስ ዝብል መልክዕ ኢኻ ተዓዲልካ። ተስፋ ይገብር ውሽጥኻ ከም ደጋዊ ጽባቐ ክኾነለይ። እዚ ዝበለ ጉብዝና እንዳረኣኹ እሞ ዓይነይ ሓስን እየ። ልክዕ ኣለኹም። ኣነ ይቕበሎ እየ። ኣደ መዳርግቲ ዘይብላ ፍጥረት እያ። እንተኾነ ግን ሕጊ ተፈጥሮ ንፍቕሪ ወላዲት ይስዕሮ እዩ። ብኸመይ ኢላ ሕጊ ተፈጥሮ ንፍቕሪ ወላዲት ክስዕሮ? መጀመርያ ፍጥረት ኣምላኽ ሰብኣይን ሰበይትን ገይሩ እዩ ፈጢርዎ። ስለዚ ሰብኣይ ነዲኡን ነቡኡን ገዲፉ ምስ ሰበይቱ እዩ ዝጠበቕ። ክልቲኦም ከኣ ሓደ ኾኑ። ሰበይቲ ከኣ ህያብ እምበር ምርጫ ከም ዘይኮነት መጽሓፍ ቅዱስ ከኣ ይምስክር እዩ። ሕራይ፣ ስለዚ? ስለዚ ሰበይቲ ህያብ ፈጣሪ ምዃና ተኣሚንና፣ እታ ዝጎደለ መሰናግረና ንሳ ከም ትመልኦ ካብ ፈለጥና፣ ካብ ሰበይትናን ኣዴናን ንመን ከም ንመርጽ ሕጊ ተፈጥሮ ግድና እዩ። ካብ ኣደይ ሰበይተይ ክመርጽ? እዚ እሞ ወላ ሓንቲ እዩ ዘይሕሰብ። ስምዓኒ፣ ነዴታትና ተተሓቲተን እውን መልሰን ከምዚ ናተይ እዩ። ካብ ነዲኤን ንበዓል ቤተን እየን ዝመርጻ። ምኽንያቱ ትርጉም ሓዳርን ፍቕርን ጽቡቕ ገይረን ስለ ዝፈልጣ። ኣይትሓዘለይ ኣቤል ዓርከይ እምበር፣ ኣነስ ነደይ ምመረጽኩ። እንተሓሰብካያ፣ ኣየነይቲ ጓል እያ ከም ኣዴኻ ክትመጽእ? እዘን ንርእየን ዘለና ኣዋልድ ዶ ኣይኮናን? እዛ ኣርእስቲ ብዙሕ ከተዛርበና እንድያ። ብሕጽር ዝበለ ግን ኣብ ሓቀኛ ፍቕሪ ምስ ወደቕኩም እቲ መልሲ ባዕሉ ክምለሰልኩም እዩ። ከላእ፣ ኣበይ ዘሎ ፍቕሪ እዩ? ሰንበት ተመርዕዮም ሰኑይ ክፋትሑ እናረኣናዮምሲ ሓቀኛ ፍቕሪ ትብል? ሄኖስ ሓወይ፣ ይቕሬታ ደኣ ግበረለይ እምበር ሓንቲ ሕቶ ደኣ ክሓተካ። ማለተይሲ፣ እዚ ዕላል ብዛዕባኻ ስለ ዝተላዕለ እዩ። ጸገም የለን፣ ሕተተኒ። እቲ ሓቀኛ ፍቕሪ ዝበሃል ኣባኻ ድዩ ዘሎ ወይስ ኣብ ራኬብ? እንታይ ዓይነት ሕቶ ደኣ እዩ? ክልቴና ማዕረ ኢና ንፋቐር ኢለ እየ ኣነ ዝኣምን። ኣይመስለንን። ናይ ብሓቂ ተተፍቅራ ኔርካ፣ ነዛ ዘይተጨንቕ ንእሽተይ ኣርእስቲ ክንድዚ ምተጨነቕካላ ኔርካ። ንራኬብ ኣይተፍቅራን ኢኻ። ኣንታ እንታይ ኢኻ ኾንካ ንስኻ? እታ ዘየፍቅራ ደኣ ተኾይኑ ኢሉ ይጭነቐላ ኣሎ። ስምዓኒ ቆሪ፣ ዘፍቅራ ምስለካ ኣሎ እምበር ኣየፍቅራን። እዚ ሰብ እዚ ዘፍቅራ ነይሩ ተዝኸውን ቀደም ነዚ ጉዳይ እዚ ምወሰነ ነይሩ። እሞ እንተፍቂርካስ ንስድራኻ ኣይትእዘዞምን ኢኻ ድዩ ኣበሃህላኻ? ኣይበልኩን። ንወለድና ከነኽብሮምን ክንእዘዞምን እዩ ዘለና እምበር ናይ ህይወትና ወሰንቲ ባዕልና ኢና ክንከውን ዘለና። ሄኖስ ሓወይ ትብዕብዕ ሰብኣይ ኢኻ። ብዛዕባ ትበልዖን ትሰትዮን ምሕሳብ ገዲፍካ ብዛዕባ ነዊሕ ትነብሮ ግዜ ሕሰብ። እንታይ ኣምጽኦ ኸ ኣፍቃሪተይ ዶ ሰበይተይ ዶ እናበልካ ኣሜሪካ ምሕሳብ? ወደይ ግደፎ ከይትሰምዖ ነዚ ሓጢኣት ከይኮነካ። በጃኻ ሄኖስ ዓርከይ። ዋ ከይትኸስር ግደፍ ከይትሰምዖ ነዚ። ሓቅኻ ኣለኻ። ቀዳምነት ኣነ ህይወተይ እዩ ከጣጥሕ ዘለኒ። ምስ ሓሳብካ ተሰማሚዐ ኣለኹ። ሄኖስ፣ ናይ ብሓቂ ሓሲብካሉ ዲኻ? እወ ኣባ ሓወይ፣ ኣነ ደጋጊመ ሓሲበሉ እየ። በቃ ግድን ተመርዕየ ክወጽእ ኣለኒ። ሰብኣይ፣ ሰብኣይ! ትኽክል ውሳነ። ከምዚ ናትካ ንዓና ፍጠረልና ሄኖስ ሓወይ። እስከ ስቕ በል ንስኻ፣ ስኢልካ ኣፍካ ዝሃበካ ጀላዕላዕ ኣይትበል። ሄኖስ፣ ብዛዕባ ራኬብከ ሓሲብካ ዶ? ብዛዕባ ነብስኻ ጥራይ እባ ኣይትሕሰብ። በቃ እቲ ሓቂ ክነግራ እየ። እቲ ውሳነ ከኣ ናብኣ ገድፎ። እዋ፣ ንሳ ከኣ ዘዋጽኣ ትገብር ማለት እዩ። ኣታ ንስኻ ስቕ እስከ በል፣ ዘይምልከተካ ኣይትዛረብ። ሄኖስ፣ ኣነ ውሳኔኻ ኣይተቐበልክዎን። ሕማቕ ውሳኔ እዩ። ደጊምካ ተትሓስበሉ ደስ ምበለኒ። ናትካ ዝገርመኒ እኮ ሰብ ክሓልፈሉ ክትርኢ ትደልን ኢኻ ምሽ? ክልቲኦም ኣብዚ ተቖማጢዖም ክነብሩ ዲኻ ትደሊ? ኣነ ከምኡ ኣይበልኩን። ኣቤል ሓወይ፣ ኣነ ሓልዮት ተዛርበካ ከም ዘሎ ርድኣኒ። ግን ምስ ባባ እንተ ደኣ ተባኢሰ እንታይ ከም ዝፍጠር ትፈልጥ ኢኻ መስለኒ። ምስ ባባ እንተ ደኣ ተባኢሰስ እዚ ዓዲ ትሪኦ ኣለኻ። ምስ መን ኮይነ እየ ናብራይን ገለን ክኽእል? ከመይ ኢለ እየ ከሕልፎ? ሄኖስ፣ ናብራ ከቢድ ምዃኑ ኣጥዕየ እፈልጥ እየ። ግን ሰብ ተፈጢሩ ንኽነብር እዩ ክበልዕ ዘለዎ እምበር ንኽበልዕ ኣይኮነን ክነብር ዘለዎ። ኣታ ኣቤ፣ ዘይከውን እስኪ ትዛረብ። እስኪ ሓራይ፣ ኣብ ነብስኻ ኣቲኻ እስኪ ሕሰቦ እሞ። ኣብ ነብስኻ ኣቲኻ እስኪ ሕሰባ። ኣብዚኣስ እንታይ ምወሰንካ እስኪ? ኣነ ምገደፍኳ። ንኸይገድፋ ዝግድደኒ ከኣኒ እቲ ውሽጠይ ዝተኣጉዶ ሓቀኛ ፍቕሪ እዩ። ኣቤል፣ ትዛረቦ ዘለኻ ርድኣካ ኣሎ? ኣነስ ኣብ ልዕሊ ራኬብ ሓቀኛ ፍቕሪ ስለ ዘይብለየ ወሲነ ማለትካ ድዩ? ብልክዕ ምስ ራኬብ ሓቀኛ ፍቕሪ የብልካን። ንስኻ ብግዝያዊ ስምዒታትካ ጥራይ ኢኻ ትድረኽ። ነዚኣ ሕጂ ትመጽእ ዘላ ጓል እውን ንኸምኡ ጥራይ ኢልካ ኢኻ ክትቀርባ ትኽእል። ኣታ ንዓባ ትም ኢልካ ብስምዒት ውድእ ውድእ ኣይተብሎ። ዘለዎ ሃዋህው እኳ ኣብ ግምት እቶ። ሓቀኛ ፍቕሪ ብፈተነ እዩ ዝፍለጥ። ብኣፍካ ይሞተላይ፣ ሓመላይ ናይ ዝበልካ መፈተኒ ኣይኮነን። ዛንታታት ሓቀኛ ኣፍቀርቲ ሮሜን ጁልየትን፣ ሮዝን ጃክን ነዚኦም ከም ኣብነት ክትወስዶም ትኽእል ኢኻ። እዚኦም እኮ ድርሰት ናይቶም ደረስቲ ካራክተራት እዮም። ናይ ፈጠራ ኣፍቀርቲ ከመይ ኢልካ ከም ምስዚ ናትና ህይወት ከተመሳስሎም ትጽዕር ዘለኻ? ራኪ። ኣቤት። ሎሚ ዕረፍትኺ ስለ ዝኾነ እየ እኮ ውፅእ ኢልና ሻሂ ክንሰቲ ደልየ። ዳሕራይ ከዓ ካብቲ ምስ ፒሮን ወረቐትን ትበኣስዮ ትውዕሊ ቁሩብ ዕረፍቲ ኮነካ ዓቀይ። ጽቡቕ ሓሲብካ ሄኖሰይ። ኣነ ከማን ክወጽእ ብጣዕሚ ደልየ ነይረ። እወ፣ ማለት ስኒ ኣይንገብሮን ኮይና እምበር፣ ኣብታ ንዓኺ ዕረፍቲ ዘላትኪ እኮ ውጽእ ኢልና ብሓንሳብ ክንድረር፣ ከነማሲ፣ ገለ እዩ ዝግብኣና ነይሩ። ሓቅኻ እኮ ኢኻ። ወጺእና ካብ ዘይንድረር እኮ ነዊሕ ኮይኑ ኣሎ። ድሕሪ ሕጂ ግን ኣብታ ዕረፍቲ ዝኾንክዋ ግድን ወጺእና ክንድረር ኣለና። ግድን በቃ። ስምዒ እባ ክሓተኪ። እታ ገዛስ ብወረቃቅቲ መሊእኽያ ኣለኺ። እንታይ ክትጽሕፊ ዘለኺ እባ ንገርኒ። ሄኖሰይ፣ ኣምላኽ ተሓጊዝኒ ኣብ ሓጺር ግዜ ሓቀኛ ዛንታ ክጽሕፍ ኣዳልየ ኣለኹ። መጽሓፍ? እወ። ዋው፣ ብጣዕሚ ጽቡቕ። ኣጆኺ። ኣምላኽ ንመን ኢልዎ? ኣነ ኸኣ ኣብ ጎንኺ ኣለኹ፣ ሕራይ? ኣሜን ሄኖሰይ። ንስኻ ኣብ ጎነይ ስለ ዘለኻ እየ እምበር፣ ኣይኮነን ክጅምሮ ክሓስቦ ከማን ኣይክእልን እየ። ንስኻ ናይ ህይወተይ ትርጉም ተበልኩኻ፣ ይውሕደካ እምበር ኣይበዝሓካን እዩ። ኣንቲ ራኬብ፣ ንስኺ እውን እኮ ልክዕ ከምኡ ኢኺ ንዓይ። ትርጉም ፍቕሪ ምሂርክኒ። ዳሕራይ እቲ መባእታዊ ናይ ፍቕሪ ህይወተይ እኮ ምሳኺ እየ ዘስተማቕሮ ዘለኹ። ራኪየ፣ እመንኒ፣ ኣብዛ ሓጻር ናይ ፍቕሪ ግዜና ዘይርሳዕ ዛንታ ምቁር ህይወት እንዳስተማቐርኩ እየ ዝጓዓዝ ዘለኹ። ንጉሰይ፣ ዝጸልመተ ህይወተይ ፋኑስ ኮንካ ብርሃን ዝዓደልካኒ ኢኻ። ከይቆርር ዝኽትምናይ ዘረሳዕካ ህያብ በይነይ ንጉስ ልበይ ኢኻ። ክነግራ ዶ? ከመይ ኢለኸ ክነግራ? ሄኖሰይ፣ ሄኖስ፣ ኣለኻ ዶ? እንታይ ደኣ ዝን ኢልካ? ኖ፣ ኣለኹ። ደሓን እየ። ኢራከይ፣ ንጻወት ምሽ ኣለና? ሄኖሰይ፣ ለንቅነ ኣፍሪሕካኒ ኮንካ ኢኻ እምበር፣ ዝን ተብዝሕ ኣለኻ። እንታይ ኣሎ ድዩ ሓድሽ ነገር? ኣይ፣ ኢራከይ ሽኮር፣ ወላ ሓንቲ ዘፍርሕ የለን፣ ኣጆኺ። ቁሩብ እዚ ዘለናዮ ናብራ፣ ኣነ ኸኣ ስራሕ ምስኣነይ ገለ ንእሽተይ የጨንቐኒ ኣሎ። ንጉሰይ፣ በጃኻ ኣይትጨነቕ። ቀዳማይ ውድቀት ጭንቀት እዩ። እዛ ዘለናያ ህይወት ስለ ዘይትድገም ብሓጎስን ብደስታን ክነሕልፋ ኣለና። ትውክልትና ኸኣ ናብ ኣምላኽ ክንገብሮ ኣለና። ሓቅኺ ኢኺ። ባእ፣ እንታይ ተጨኒቐ ኸ እንታይ ዝምልኦ ኣለኒ ድዩ? ባእ። እወ፣ ኣብ ልዕሊ ቁመትና ተጨኒቕና እመት ከም ደይንውስኽ ብግህዶ ተነጊሩና እዩ። ሎሚ ስራሕ የብለይን ኢልካ ተጨኒቕካ መዓልትኻ ብጸልማት ክትሕልፋ የብልካን። ኣምላኽ ዝፈጠራ ነብሲ ጾም ኣይትሓድርን እያ። ተሓደረት ከኣ ግድን እያ ትቖርስ። ሓቅኺ ኢኺ። ማዕረ ንስኺ ስተ ገብረካ ኣነ። ስተ ይበልኪ። ኣይ፣ ነብኪ በቃ። ኣነ ይበለኒ ንዓኻ። ገለ ውሰድ። እውነት ብሓቂ። ኣታ ሰንታ ዓርከይ፣ እዛ ናይ ሰላም ጉዳይስ ከቢዳ ሹያ። በጃኻ ኢልናካ እስከ ግደፈና። እንታይ ኢኻ ጉዳያት ተካብድ? ከመይ ኢላ እያ ትኸብድ? ካብዚኣ ትቐልል ነገር ከማን የለን። ኖ፣ ቀላል እንዳ ቀላል እኮ ያዎ። ግንሲ፣ ከምዚ ምሻለካ ብዛዕባ እቲ ጉዳይሲ ሽወያ ቁሩብ ኣጽንዕ ኣቢልካ ጽቡቕ ገይረ ከእምና ማለት እዩ። ሓታቲትና ገለ መለስ ዋላ መዓልቲ ኣንውሕ ኣቢልና ተንረኽባ ጽቡቕ ኢለ። ኣንታ እንታይ ኢኻ ንመዓልቲ ከተናውሕ? እንታይ ኢኻ ነገራት ትመጥጥ? ከድካ ርኸባ። ቀሊል ነገር እኳ እዩ። ካብዘን ኣነ ዝበልኩኻ ንእሽተይ ነገራት ውስኽ ውስኽ ኣቢልካ ትዛረባ። ኩርዕ ኢልካ ኮንፊደንስ ጌርካ ጥራይ ርኸባ እምበር ጸገም ዘሎ ኣይኮነን። ሰተ ዓርከይ፣ ካብዚ ኩሉ ዝበልካኒ እኮ እሞ በጀካ እታ ሰልድን ስእልን ዋላ ሓንቲ ኣይሓዝኩን። ሰልዲ ደኣ ከመይ ገይሩ ክጠፍኣካ? ጉኑፍ እንዲኻ ብገንዘብ። ኖ፣ ኪያሮ፣ ማለተይስ ሓቂ ዘረባ ዶ ክነግረካ? ኮይፈ። ተረዲእካኒ? እዛ ጉዳይ ፋሕፋሕ ከየብለልካ ንዓኻ፣ ሽወያ ሓታቲትና ገለ ግዜ በሊዕና ዋላ ጽባሕ ዘይንረኽባ። እኽልቲ እያ እኮ። ቁሪ ዓርከይ፣ ሓንቲ ነገር ክነግረካ፣ ዋላ ሓንቲ ዘፍርሕ የብልካን። ምኽንያቱ እዚ ጉዳይ ባዕለይ ኩሉ ወዲኤልካ እየ። ንስኻ ደዊልካ ቁጸራ ጥራይ። ካብ ታሴራ ክሳብ ፓስፖርት ምውጻእ፣ ቪዛ ምህራም፣ ኤር ትኬት ቆሪጽካ ክሳብ ኣየር ትድይቢ፣ ዋላ ሓንቲ ትኸፍልዮ ነገር የለን። ኣቐዲምካ እቲ መሳርሒ 50,000 ማእሙና እዩ። ንሱ ትቕበላ። ካልእ ብምሉኡ ግን ድሒርኪ ኢኺ ትኸፍሊ ኢልካ ተእምና። ነዚአን ነገራት ኣጸባብቕ ኣቢልካ ምንጋር ጠፍኣካ? እዚኣ ክትቀልል መዓት እንድያ። በቃ ኮይስ በቃ መበነትና እምበር ኣንታ ደኣ 50,000 እናሰማዕና ዶ ደኣ ትም ክንብል? እን ኣለካ ጥዑም ዘረባ። እዚ ዘረባ ከለካ ስኢልካ መን ትብል? ሰላም ሰላም፣ ቅሳነት እየ ካብ ኣዱሊስ ኦንላይን ሾፕ። ኣዱሊስ ኦንላይን ሾፕ ነቶም ዘይትፈልጥዎ ኣካል ናይ ኣቢጋ ኢንተርናሽናል ኮይኑ፣ ካብ ኢትዮጵያ ኣዝዩ ብሉጽን ጽፉፍን ዝኾነ ቡን፣ ዘይተቐልወን ከምኡ ድማ ዝተቐልወን ዘከፋፍል ትካል እዩ። ኣዱሊስ ኦንላይን ሾፕ ኣብ 2019 ኣብ ናይ ግዜ ኮሮና ሰብ ኣዝዩ ተሸጊሩሉ ኣብ ዝነበረ እዋን ኣዝዩ ስሉጥን ጽፉፍን ኣገልግሎት ዝህብ ዝነበረን ዘሎን ትካል እዩ። ሕጂ ድማ ብተወሳኺ ኣብ ከተማ ሄልቨርሱም ድኳን ከፊትና ከም ዘለና ብሓጎስ ክነበስረኩም ንፈቱ። ውይ፣ ኣይከኣልኩኽን። ኣቲ ክንደይ ክትዛረቢ ኢኺ? ህዋ፣ ንዓባ ድራረይ። ኣነ ድየ ፍሬኖ በቲኸ ሸታሕታሕ ክብል ዝጸናሕኩ? ኣቲ ንስኺ እሞ መዓስ ሸታሕታሕ ተብሊ ኾይንኪ? ከይንንስነስ እኮ ታኮ ኾይንኪ ደው ኣቢልክና። ዋ፣ ይስተረኒ። ካብዚ ንላዕሊ ጃሕጃሕ ክትብል ትሓስብ ኣለኻ መስለኒ። እንታይ እሞ ጸገም ኣለዎ? መዕቆሪ እንተ ደኣ ቀሪብኪ ጃሕጃሕ እብል። ዋው፣ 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 ዋው። ኣቲ ዝሰሓቅኪ ደኣ ክንደይ ኬፍ ኣለዎ። ፍቓደኛ እንተ ደኣ ኮይንኪ ብእውነት መቐበሊ ናይ ቴሌፎነይ ምገበርኩ። ዘረባኽን ሰሓቅክን ኬፍ ሂቦምኒ ኣለዉ። ክገርመካ ተዛራቢት ኣይኮንኩን። ንቓላት ከም ሳርቶ ፈቲሕካ ትሰፍዮ ዘለኻ ንስኻ ኢኻ። ኣነ ይምልስ እየ ዘለኹ። ውይ፣ ኣይከኣልናክን፣ በቃ ኣይከኣልኩኽን ኣነስ። ትከኣሊ ጓል ከኣ ኣይኮንክን። ግን ኣይጸላእኹኽን። ኣነ እውን ኣይጸላእኩኻን። ካብቶም ክምስጡኒ ዝኽእሉ ነገራት ኣባኻ ከም ዘለኹ ፈሊጠ ኣለኹ። ብቐሊሉ ልቢ ጓል ዝማርኽ መልክዕን ቁመናን እውን ኣለካ። የቐንየለይ ሜሎ ዓይነይ። ኣብ ጓል ግን ክሳብ ማዕረ ክንድኡ ኣይኮንኩን። ኣይኣምነካን እየ። ከይሓሰኻ እስከ ተዛረብ። ዝረኣየትካ ጓል ዓይና ኣውዲቓ ሕፍረታ ረሲዓ ፎቶ ትብለልካ ትኸውን እምበር። ኦይ፣ ወሪድኒ። ከተሐጉስኒ ደኣ ደሊኺ እምበር ክሳብ ክንድኡ ተመራጺ ወዲ ኣይኮንኩን። ብዝኾነ ግን ጽቡቕ ሌላ ግበረልና። ንሕጂ ብዝኣኽለና መስለኒ። ዝተረፈ ከኣ ብሜሴንጀር ንቕጽሎ ሓቀይ? ቴሌፎንካ ረሲና ሓቀይ? ኖ፣ ኖ፣ ኣነስ ከይሕዘኪ ተሰኪፈ ኮይነ እየ። ኣብ ቀጻሊ ከዛርበካ ኢለ ጽቡቕ ወዲ። ብመሰንጀር ስእሊ ልኢኸልካ ኣለኹ። ናትካ እውን ክጽበ እየ። ንሕጂ ግን ቻው። ጸገም የለን። ክሰደልኪ እየ፣ ሕራይ። ቻው። ተመስገን ኣምላኽ ኣቦይ፣ ፍረ ሄኖስ ኣብ ማህጸነይ ክዘርእ ስለ ዘፍቀድካለይ ኣመስግነካ ኣለኹ። ተመስገን ኣምላኽ ኣቦይ፣ እንቋዕ ፈራይት ምዃነይ ኣመስከርኩ። እሞ ኸኣ ካብቲ ብልቢ ዘፍቅሮ ሄኖሰይ። ሕሹኽ ዝብል ደሃይ ውሽጢ ልቢ። ሄኖስ፣ ስምዓኒ ዝዓርከይ፣ እዚ ኣፍቃሪተይ ዶ ገባሪ ጽቡቕ እያ ገለገለ ዝበሃል ነገራት ሕጂ ግደፎ። እስኻ ብኸመይ ኣሜሪካ ኣቲኻ ነብስኻ ክኢልካ ስድራኻ ትኣሊ ሕሰብ። ጽቡቕ እኮ ኣለኻ ቁራዕ ዓርከይ፣ ግን ራኬበይ እንድያ እንዳደንገጸትኒ። ሕሰቦ እሞኒ ኣብ ልዕሊ ዘለዋ ዝኽትምና ተወሳኺ ናተይ እንተ ደኣ ተሓዊስዋስ፣ ኣታ እንድዒ በቃ ኣነ ነብሳ ገለ ነገር ከይትገብር እዩ ስግኣተይ። ሄኒ፣ ንሳ ፈጣሪ ዝሓዘላ ኣለዋ። ንስኻ ብዛዕባ እቶም ኣብ ኤርትራ ዝገደፍካዮም ኣሕዋትካ ሕሰብ። ብኸመይ ኣሜሪካ ኣቲኻ ንኣሕዋትካ ትስሕቦም እዩ እኮ ኣቦኻ ዝሓስብ ዘሎ። እስኻ ኣሜሪካ ኣቲኻ ኣሕዋትካ ትስሕበሉ ዕድል እኮ እዩ ተፈጢሩልካ ዘሎ። በጃኻ ንዓርከይ ነዛ ዕድል ከይተባኽና። ምውሳን እንደ ወሲነ። ወስን። ወስን እየ ንዓርከይ። ተወሲንካ እኮ ኢኻ ትዕወት። ሕሰቦ እስኪ። እንተ ደኣ ምስ ራኬብ ክትነብር ድሌት ኣለካ ኸኣ፣ ዋላ ሓንቲ እንታይ ጸገም ኣለዎ ድዩ? ኣብኡ ምስ ኣተኻ ከም ሰብ ዝገብሮ ዘሎ ትገብር። ከመይ ማለትካ እዩ? ሄና ዓርከይ፣ እዚ ኣቦኻ ኣምጺልካ ዘሎ ሰብ ተመርዒኻ ኺድ። ብድሕሪኡ ምስ ኣተኻ ትፋታሕ። ብድሕሪኡ ንራኬብ ተመርዒኻ ትወስዳ። ኩሉ ሰብ ከምኡ እኮ ዝገብር ዘሎ። ነዚ ትፈልጥ ክሳብ ሕጂ? 2 ዓመት፣ 2 ዓመት ቀሊል ኣይኮነን። ሄሎ፣ ሄሎ፣ ሰሉ፣ ሰላም ድዩ? ቤላ፣ ቤላ፣ ኩሉ ሰላም እዩ። እንታይ ጌርኪ? ኣይጀመርኩን እንዳ ክትድውለይ እኮ እየ ዝጽበየኪ ዘለኹ። በቃ ጽቡቕ። ከምኡ እንተኢልኪ ጽባሕ ክንጅምሮ ንኽእል ኢና። ጸገም ዘለዎ ኣይኮነን። ኣለኹ። ኣበይ ኣለኺ? ወይ ኣነ ኣበይ ክመጸኪ? እወ፣ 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 እወ። ፈልጦ እየ። በቃ፣ ኣብኡ ክመጸኪ። ቻው። ኦኬ፣ ማለት ካባይ ንላዕሊ ከማኽረካ። እታ ትኽክል የማኽረካ ኣለኹ። ትርዳእ ኣላ? ንስኻ ትብሎ ዘለኻ ጽቡቕ ኣሎ። ስለዚ እስኻ ንመጻኢ ሕሰብ። ነዛ ሕጂ ከይትጉዳእ፣ ሕማቕ ከይትሓስብ፣ ገለ ኣይኮነን። ንመጻኢ ምሳኻ ዝኾነሉ ሓልዮት። ግደ ሓቂ ብስደት ስለ ዝተላለኹኻ እምበር፣ ኣቐዲመ ንኸይከፍል ምስ ስድራይ ተረዳዲኤ ነይረ። እወ፣ ሓቅኺ ኢኺ እኮ። እዚ ዝኾነ ነገርካ እቲ ስራሕ ምስ ተወድኣ ክትከፍል እዩ ዝግባኣካ። ግን እንታይ መሲልኪ፣ ካብ ታሴራ ምውጻእ ጀሚርካ ክሳብ እቲ ፓስፖርት ትውድእ ብምሉእ ገንዘብ እናኸፈልካ ኢኻ ትኸዶ። ብኸመይ እየ 50,000 መጀመሪ ስራሕ ዝሓትት? ንሱ ጽቡቕ ኣለኻ። መንቀሳቐሲ ዝኾነኩም ገንዘብ ከ የድልየኩም እዩ። እወ፣ ከም ትፈልጥዮ፣ እዚ ስራሕ ሓደገኛ ስለ ዝኾነ፣ እቶም ዘሳልጡልና ሰባት ሽዓ እዮም ሕሳቦም ዝወስዱ። ደሓር ዶ ጽባሕ ዶ ዝበሃል ኣይሰርሕን እዩ። ደሓን፣ ጸገም የለን። ጥራይ ቀልጢፍካ ወድኣለይ። ጸገም የብሉን ናቱ። ካብታ ዕርቡን ዝኸፈልክላ መዓልቲ ንጽባሒቱ ክጅምረልኪ ክእል እየ። ካብታ ዝጀመርኩልኪ ኸኣ ልክዕ ኣብ 2 ወርሒ ካብዛ ዓዲ ክትወጺ ኢኺ። ጽቡቕ፣ ኣነ እውን ቀልጢፈ ክወጽእ እየ ዝደሊ። እተን ስእሊ ምሳይ ኣለዋ። ገንዘብ ግን ካብ ባንክ ኣውፂአ ክህበካ እየ። ኦኬ፣ ጸገም ዘለዎ ኣይኮነን። ዋላ ንኽትተኣማመኒ እንተደሊኺ፣ ሰተ ብዘለወሉ ክትህብኒ ትኽእሊ ኢኺ። ጸገም የለን። ብሰተ ስለ ዝተላለኹኻ ክህበካ እኽእል እየ። ዝያዳ መተኣማመኒ ክኾነኪ ስለ ዝደለኹ እየ እምበር፣ ደሓር ከ እንታይ ኣሎ መሲልኪ? እዚ ሰብ ንኽትሰርሓሉ ይኣምነካ፣ ንኽኸፍለካ እኳ እዩ ዘይኣምነካ ኮይኑ ሽግር። ጥልመት እንድዩ በዚሑ በጃኻ። ሰብ ከፊሉ፣ ተጠሊሙ፣ ሰሊጥዎ ከይዱ ትሰምዕ ዲኻ በጃ ሃይለ? እወ፣ ከምዚ ብዙሕ እዩ ዘጋጥም። ሰብ ከኣ በጃኺ ነቶም ተዓዊቶም ኣብ ዝብጻሕ በጺሖም ዝኣተዉ ገዲፉ፣ ነቶም ሓደ ክልተ ብኸምዚ መሰናኽላት ዝተዓንቀፉ ንዕኦም ኣራቢሑ እናዕለለ እንድዩ ኮይኑ እቲ ሽግር። ካብ ከምዚታት ደኣ ሰውረና እምበር፣ ከነሳልጠልክና እናበሉ ክንደይ ሰብ እዮም ሕቖ ኣጎይዞሞ ዘለዉ። እወ፣ ሓደ ክልተ ዘይሓላፍነታውያን ሰባት ነዚ ስራሕ ከም ዝመልክዎን ከም ዝፈልጥዎን ኣምሲሎም ብድፍረት ብኮንፊደንስ ስለ ዝተዛረቡ፣ ነቲ ሰብ ከኣ ንዕኦም ኣሚኑ ይጅምር እሞ ኣብ ዝኸፍአ ናይ ሽግር ነገራት እእትውዎም። ሓደ ክልተ ኣነ ዝፈልጦም ከማን ሰባት ነይሮም፣ ምስዞም መሳርሕተይ ገለ ተረዳዲና ኣብ ትሕቲ ቀይዲ ከም ዝውዕሉ ገይርናዮም። ሕማቕ ግዜ ረኪብና በጃኻ፣ ኣብ ስዱድ ሓውኻ ትዕምጾ ኢኻ። እሞ ኸኣ ካበይ ከም ዘምጽኦ እናፈለጥካ። ገባር ሕማቕ ኣበይ ከይጥዕሞ። ብረሃጽ ሰባት ሎሚ ተተላገጸ ካብ ፍርዲ ጽባሕ ኣይከምልጥን እዩ። እሞ ሕጂ ንኺድ ዶ? ዝኾነ ስራሕ ገለ ከይህልወኪ። እወ፣ ንኺድ። ትራንስፈር ዶ ይገብረልካ ዋላ ብጥረ ገንዘብ ክህበካ? ኖ፣ ትራንስፈር ዘይኮነ ብካሽ ክትህብኒ። ንሕና እውን ካሽ እናሃብና ስለ ነስርሖም ብካሽ ክትህብኒ። ኣረ ጸገም የለን። ሕሳብ። ሄኖሰይ፣ ከመይ ውዒልካ? እንታይ ደኣ እዩ እዚ ኩሉ ደኣ? ኮፍ እሞ በል ቅድም። ሄኖሰይ፣ ሎማዓንቲ ሓደ ዓቢ ብስራት ሒዘልካ ኣለኹ። ብስራት ክጥዓም። ሃየ እስኪ በሊ። ኣምላኽ ፍቕርና ርእዩ ህያብ ሂብና ኣሎ። ኣይተረድኣንን። ሄኖሰይ፣ ፍረ ብርክኻ ኣብ ማህጸነይ ተዘሪኡ ኣሎ። እ? ዋ፣ ናይ ብልብኺ ዲኺ? እወ፣ ናይ ብልበይ እየ፣ ጠኒሰ ኣለኹ። ፍጹም ኣይኣምነክን እየ። እምቧ። ኣይከውን'ዩ፣ ክኸውን ዘይነበሮ ነገር እዩ ኸኣ። ኢሂ፣ ደሓን ዲኻ? ኣይተሓጎስካን ዲኻ? እንታይ ረኺበ እየ ክሕጎስ? ካብ ዝዓቢ ሓጎስ ደኣ እሞ እንታይ ደሊኻ? እዚ ንዓኺ ዘሐጉስ ክኸውን ይኽእል እንድዩ፣ ንዓይ ግን መርድእ እዩ፣ ትፈልጢ? ዓቢ መርድእ ከማን። እምቧእ፣ እንታይ እያ ትብለኒ ዘላ? ከመይ ኢላ እያ ኣብ ሕጂ በጺሓ ክትጠንስ ትኽእል? ፍጹም ዝገበርኩ ገይረ ከእምና ኣለኒ። ክሰዶ ጥራይ እዩ ዘለዋ። ኣየለን ግን ደሓን። ነዚኣ ክብል ኣነ ምስ ስድራይ ተባቲኸ ኣብዚ ክድርበ ኣይኮንኩን። ስለምንታይ ትጭነቕ? ኣነ ንስኻ እንታይ ድዩ መፈጸምታና? ውላድና፣ ሓዳርና ከመይ ገይሩ ንዓኻ መርድእ ክኸውን ይኽእል? ኣቲ ራኬበይ፣ መርድእ ኮይነኒ እኮ ኣይኮነን። እሞ እንታይ ደኣ? እዋኑ እዩ ዘይነበረ በቃ እዚ። ሕጂ ግዜኡ ኣይኮነን። ከመይ ማለት ግዜኡ ኣይኮነን? ራኬበይ፣ ስምዕኒ እሞኒ። ኣብዚ ብጻሕ ምስ በጻሕና ሽዑ ከነርክበሉ ኣይንኽእልን ኔርና ትብሊ? ኩሉ ሓደ እንድዩሞ። ሓደ ኣይኮነን። ስምዕኒ እሞኒ ራኬብ፣ ገለ ነገር ክንገብር ኣለና። እንታይ ኢና ክንገብር እሞ? ሓደ ነገር ክንገብር ኢና። ቁሪ ዓርከይ፣ ሰሊጠን ጥራይ ከይትብለኒ። ሰብኣይ፣ ሰብኣይ፣ ሰብኣይ። ባእ! ሎማዓንቲ ሐጒስካኒ። ሐጒስካኒ ቁሪ ዓርከይ። ሰብኣይ። ትግጥመኒ እኮ ኢኻ እንዳ ተፈትየ። ኣሽንኳይ ዶ እዚኣ? ኣነ ዝበለ መርማሪ ከማን ዝወዓልክዎ ገበን ከም ዘይወዓልክዎ የእሚነ እየ ዝወጽእ። ጀሚርካ፣ ጀሚርካ ደሮና። ሕጂ ዶ ኣይቀነናን? ኬሮ። ዋይ፣ ቁሪ ዓርከይ እኮ ሓቂ ዘረባ ንእሽተይ ደንግሰካ ተረኺብካ፣ ከምዚ ዕምበባ ተረጉረጉ ኢኻ ትብል። ከልዮ ሞሱ፣ እዛ ሽቁል ተዋጻና እያ ትመስል። ተቐጸልናያ ከመይ? ኣታ ሰብ ከነቋርጾ ኢልና ዶ ደኣ ጀሚርናዮ ኢና? ምቕጻል ጥራይ ክንቀጻጽሎ ኢና ከኣ እምበር። ቤላ ዝዓርከይ፣ ስራሕ ብሰላም ተጀሚሩ ኣሎ። ብሩኽ ምጅማር ግበሮ። ሕጂ ኣሜን ድዩ ክብለካ ዘለኒ? ካብ ኣሜን ወጻኢ እሞ እንታይ ኢኻ ክትብል ደሊኻ? ኣሜን ጥራይ በል ትም ኢልካ። ኣሜን፣ ኣሜን፣ ቁሪታ ዓርከይ። ኣሜን ዝዓርከይ። ሕጂ ተሪፋ ዘላ ሲም ካርድ ምቕያር እያ። ካብ ኩሉ ንስኻ ስለ ትፈልጠካ ጥንቅቕ በል። ንዓይ እኮ ቤት ከይትረኽበኒ። ኣጆኻ፣ በዚ ስኽፍ ኣይበልካ። ቅድሚ ምዝላለይ ማዕለወይ ዝፈልጥ ሰብኣይ እየ። ንስኻ ጥራይ ተቐላጢፍካ ሲም ካርድኻ ቀይሮ። ኣብዚ ስራሕ ኣበይ ከይትረኽበኒ ዝበሃል ነገር የለን። ጠዋሊ፣ ሕጂ ናይ ደስደስ ክሳብ ሰዓት ዝኣኽለና ወጺና ንጨርም፣ ክራር ኣስማዓና ዝዓርከይ። ናቱ ጸገም የለን። ቅድሚኡ ግን ኣኽባር ናይ ሄኖስ ዝሒልካኒ ኣለኻ። ኣይነገርካን እንታይ ጌርካ? ኣታ ቁሩከ ኣታ ሰታ ዓርከይ። ንዓባ ኣነ ዝሓዝክዋ ጉዳይ ትኽ ብትኽ እየ ዝሰዳ ርኢኻያ ምሽ? እዛ ጉዳይ ምሽ ርኢኻያ? ናይ ሄኖስ ከኣ ከምኣ ተጀሚራ ኣላ፣ ጽቡቕ እዩ ዝኸይድ ዘሎ። ጃይ፣ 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 ዝዓርከይ ማዕረ እያ። ብሃንደበት ነይሩ ዘገምታና፣ ጉዕዞ ፍቕሪ ትዝታ ክልቴና፣ ኣብ ንእስነት ካብ ሓደ ጎድና፣ ጥዑም ፍቕሪ ዕላል ጸወታ። ትዝ ይብለኒ ኩሉ ዝሓለፈ፣ ዕሸል ፍቕረይ ብኣጋ ዝተኾልፈ፣ ነገር ሌላስ ከምዚ ድዩ ኮይኑ፣ ኣብ መንጎናስ ኣልቦ ዶ ደያኑ? ሽማግለ መርዓ መጺኦም ክሓትዋ፣ ፍቑር ኣለኒ ምባል ደኾን ጠፊእዋ? ሕንቕንቕ እናላ እናወረራ ንብዓት፣ ክምርዓው ትብለንስ መርድእ ድዩ ብስራት? ናይ ዕድመ ወረቐት ናብ ቤተይ ልኢኻ፣ ሓደራኻ ፍቕረይ ከይትተርፍ ኢኻ። ካብ ኣስያ እያ ንኽሕጎሰላ፣ ኣብ መርዓኣስ ዕሰለ ከብላ። ኣብቲ ገበር ሽመይ ዝተጻሕፎ፣ ክቡር ጋሻ ዝብል ዝተለጠፎ፣ እንታይ ይዓብስ ኣነ ንዘይሓልፎ መርዓዊ። ኣቲ ጓል፣ ብልክዕ እንተ ደኣ ንሕና ሕልምና ከነስምር ኮይንና፣ ካልእ ኣማራጺ ዝበሃል ነገር የለን። ፈቲና ጸሊና ክንኣትዎ ኢና እብለኪ ኣለኹ። ኣታ ክንደይ ክትጭክን ኢኻ? ኣምላኽ ዝሃበና ውላድስ ኣይንደሊ ኢልና ኢና ክንቀትሎ? ዝያዳይ፣ ኣነ ጨካን ኮይነ ኣይኮንኩን። ግን ንኽልቴና ዝሓይሽ ከይተፈላለና ክንነብር ስለ ዝደለኹ እኮ እየ። ኣይተካብድዮ እንዶ። ሓሳባተይ ብግቡእ እንተ ደኣ ተረዲእኽዮም እኮ ኣዝዩ ቀሊል ነገር እዩ። ሄኖስ፣ ኣነ ብጣዕሚ እንድየ ዘፍቅረካ፣ ኩሉ ዝበልካኒ ከኣ ክገብረልካ እኽእል እየ። እዛ ትብለኒ ዘለኻ ግን ብፍጹም ኣይውዕላን እየ። ስምዕኒ፣ እዚ ናይ ክልቴና ጥቕሚ እዩ። ደጋጊምካ ሕሰብሉ፣ ሕራይ? ኖ፣ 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 ኖ። ሓሲበ ዝቕይሮ ነገር የለን። ውላድና ንውለድ፣ ወሊድና ኸኣ ንዓድና ተመሊስና ንነብር። እዚ እሞ ፍጹም ኣይትሕሰብዮ። ኣነ ንዓደይ ዘምልስ መደብ የብለይን፣ ሕራይ? ካብ ክልቴና ንሓዴና ምረጺ። ደጊምካ ሕሰብሉ እብለኪ ኣለኹ ኣነ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ኣቤል ሓወይ፣ ሰቲ እዚ ኩሉ መስዋእቲ እንዳኸፈልኩሉ፣ እንታይ ስለ ዘጉደልኩሉ እዩ ካባይ ዝርሕቕ ዘሎ? ሸዊት ሓፍተይ፣ ንስኺ ብዙሕ ኣይትጨነቒ። ኣነ ክረድኦ ክፍትን እየ። ቁሩብ ጥራይ ርግእ በሊ። ከመይ ገይረ ክረግእ? ንፍቕሪ ኣሚነ ምስኡ ክነብር ስለ ዝበሃግኩ ድዩ እዚ ኩሉ? ንዕኡ ኣሚነ ምስ ኣሕዋተይ ተባኢሰ። ብዘይ ኣበሰይ ክርሕቐኒ? ምስ እንታወይቲ ጓል እንከሎ እዩ ኸ ከምኡ ኢሉኪ? እንታይ ፈሊጠ? ሓንቲ ጻሕጋር ጓል እያ ነይራ ምስኡ። ክንደይ ግዜ ክረኽቦ ፈቲነ፣ ግን ኣይከኣልኩን። ክቕበለኒ እውን ኣይከኣለን። ኣቤል ሓወይ፣ ብቻኻ ኣራኽበኒ። ጌጋይ ክፈልጥ ደልየ ኣለኹ። ጸገም የብሉን፣ ኣነ ደኣ ከራኽበኩም እኽእል እየ። ግን እዚ ክብለኪ ሰተ ፍቓደኛ ክኸውን ኣለዎ። ምኽንያቱ ጠባይ ሰተ ትፈልጥዮ ኢኺ። ንኽልቴኹም ክዓርቕ ክብል ኣብ ገዛና ሓዊ ከይናኽስ። ብቻኻ ኣቤል ሓወይ፣ ገለ ጌርካ ኣራኽበኒ። ጌጋይ ፈልጠ ከዕርፍ ደሊ ኣለኹ። ጌጋይ ተነጊርኒ በቃ። ብድሕሪኡ ኣይርብሾን እየ። ምኽንያቱ ንዘይደልየካ ሰብ ብሓይሊ ድልየኒ ክትብሎ ኣይትኽእልን ኢኻ እኮ። ንስኺ ደኣ እንታይ ጌጋ ኣለኪ? ንጽህቲ ከም ማይ ንግሆ እንዲኺ። ብዙሓት ከማኺ ኣሚነን ልበን ንዝሃባ፣ ልበን ሰይሩ ከም ዝመለሰለን ትፈልጢ ዶ ትኾኒ? ኣየ ሰተ፣ ሕነ ቀራናት ንጓዕማማት እምበር ጌርካዮ። ስተይ እሞ ክንከይድ። ካብታ ባር ውፅእ ኢልና ወላ ሓንቲ ግዜ ትበሃል እያ እኮ ክልተ ሰለስተ ቢራ እያ ሰትያ። ካብኣ ናብዚ ዓራት። ሰብኣይ፣ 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 ሰብኣይ ኢኻ ንስኻ። ኣንታ ሓወይ፣ እንታይ ኮንካ ትስንብድ? እንታይ ከ ዘየሰንብድ ኣለኒ? ብቕድሚ ትማሊ ተላሊኹም፣ ትማሊ ሻሂ ሰቲኹም፣ ሎሚ ዓራት ደይበ ይበሃል? እንታይ ደኣ ክብለካ ደሊኻ? ትሕቲ ዓራት ኣሕዲረያ? ኣታ ሰብ ስኻ ጥዕና ኣለካ ድዩ? ከምቲ ግቡእ እኮ ሎማዓንቲ ድግማ ይኸውን ነይርዎ። ሰብኣይ ሰተ ዓርከይ፣ ከምዚ እናገበርካ ኢኻ ኣዋልድ ኣዲስ ኣበባ ወዲእካየን ዘለኻ። ኣንቱም ሰባት፣ እንታይ ኢኹም ትዛረቡ ዘለኹም? ኣይትገረም ዝዓርከይ። ናይ ሎሚ ዘበን ፍቕሪ ከምኡ እዩ። ከምዚ ሻሂ እንዳሰተኻ ገለ ምትሕታት ዝበሃል ነገር ተሪፉ እዩ። እንካን ሃባን እያ። ትተሓታተት፣ ተተሰማሚዕካ ጽቡቕ፣ ተዘይኮይኑ ርዑኻ ጠቕሊልካ ሻሕ ምባል እያ። ሰተ ሓወይ፣ ንዓይ ትሰምዓኒ ተኾንካ፣ እዚ ምስቲኣ ምስቲኣ ምባል ገዲፍካ ናብ ሸዊት ተመለስ። ሶሪ ኣቢቲ፣ ኣይሰማዕኩኻን። ሸዊት ኣብ ልዕሌኻ ሓቀኛ ፍቕሪ እዩ ዘለዋ። ምስኣ ወዲእካ እንዳ ሓዳርካ ግበር። ኣታ ንስኻ ክንደይ ትደፍር ኢኻ? ንስኻ እሞ ስቕ በል፣ ጋሻ ኢኻ። ኢሂ ሰተ ሓወይ፣ ንሸዊት ኣይተፍቅራን ዲኻ? ስማዕ ኣቢ፣ ኣነ ነዛ ዓዲ እየ ጋሻ እምበር ንዓኹም ጋሻ ኣይኮንኩን። ወደይ ሰተ ነዚ ወዲ ትስማዓዮ፣ ተጸሊሉ እዩ፣ ተጸሊሉ እዩ እምበር ስማዕ ዝበሃል የብሉ። ኣንታ ንስኻ ስቕ ዘይትብል፣ እቲ ኣፍካ ስቕ ክብል ኣይክእልን ድዩ? ሰተ፣ ሓቂ መልሰለይ፣ ንሸዊት ተፍቅራ ዲኻ ኣይተፍቅራን ኢኻ? ኣባ ሓወይ፣ ኣነ ምስ ፍቕሪ ገንዘብ እምበር ምስ ፍቕሪ ጓል ተመሓላሊፍና ኢና። እንታይ ማለት ኢኻ ተመሓላሊፍና? ንዓይ ገንዘብ እምበር ንሰን ኣየገድሳንን እየን። ምሳይ ትኸይድ ከኣኒ ገንዘብ ዘለዋ ጓል ጥራይ እያ። ፊኒታ። ተዓወት። ፋካ ዘለዋ ጓል ነዚ ሙልሙል ሓለንጋይ ወዲ ንግዚኡ ትውንኖ። ክሳብ ካብኣ ትሓይሽ ትርከብ ማለት እዩ። ብድሕሪኡ ቀይሕ ካርዳ ወሲዳ ሻሕ ትብል። በቃ ገንዘብ ዘለዋ ጓል ጥራይ ኢኻ ተፍቅራ? ፋካ ዘይብለን ዳ በዓል ንስኹም ጥርንፎን እምበር፣ ከመይ ኢሉ እዩ ሰተ ዝጥርንፈን? ገንዘብ ክቕየመሉ? ኣንታ ሓቂ እዩ። ካብ ኩሉ ገንዘብ ተቐያማይ። ካብ ቂምታ ገንዘብ የድሕነና ኣባ ሓወይ። ኣሜን፣ ኣሜን፣ ኣሜን ሰተ ዓርከይ። ስምዑኒ እሞ ኣሕዋት፣ ንሕና ካብ ዓድና ተሰዲድና ኣብ ሽግርን መከራን ኢና ዘለና። ስደትና ክሓጽር፣ ሰላምና ክምለስ ተኾይኑ፣ መጀመርያ ነንሕድና ክንተሓላለ ኢና ዘለና። ነንሕድሕድና ከም ዓሳ ኣይንበላላዕ። በጃኹም፣ ሰብ ክሓስብ ተጀሚሩ እዩ ክነብር ዝጅምር። ብሕማቕ ምስራሕን ብሕማቕ ምሕሳብን ወንና ኣይነጥፍእ። ሰብ ውጽኢት ኣተሓሳስብኡ እዩ። ጻማ እምነቱ ኸኣ ረክብ። ስለዚ ኣቢ፣ ኣቢ ዘረባ ተጀሚርካ ደኣ ከም ፍሬና ዝተበትከት መኪና እንዲኻ። ደው ዘብለካ ዘየለ? በጃኻ ከልየና። ያ ሓቁ እዩ ኣባ ዓርከይ። ኣብ ኮፍ ድበልናዮ ኣኼባ ኣይትኽፈተልና። ኣብ ገለገሊኡ ሸለል በለና ያኽ። ኣቱም ሰባት ምብህሃል ኣይትጽልኡ። ሰሪ ኢሂን ምሂን ዘይምብሃል ኢና እዚ ኩሉ ሓሳረ መከራ ዝወርደና ዘሎ። ግደፉ ንሰማማዕ፣ ተረዳዲእና መስመርና ንሓዝ። ኣባ ዓርከይ ያኽ። እሞ ያ ጀምዓ፣ ንኺድ ዶ? ህይወት ከም መቓሊሓ፣ ዝሃብካያ ኢኻ ትመልስ። እዚ ናይ ሎሚ ተግባርና ጽባሕ ዋጋ ከኽፍለና እዩ። እመኑኒ፣ ካብ ፍርዲ ሰብ ፍርዲ ግዜ ይኸፍእ። ኣብ ልብና ይሕድሮ። ኣሜን። ኣይተ ኣቤል፣ በጃኹም ኢለኩም ንውጻእ። ኣሰልቺና እኮ እዚ ገዛ። ሰታክ፣ እስኻ ናይ ቢራ ጸገም እንዲ ዘለካ፣ እስኻ ሕለፍ። ኣነ ምስ ኣቢ ዝሓከያ ውዲ ኣቢልና ኣሲርና ንመጽእ። ቁራዕ ዓርከይ፣ ኣነ እኮ ቀስ ብቐስ ደኣ ኩሉ ጠባይካ ኣጽኒዐካ እየ። ደሓር ከኣ እዛ ናይ ኣቢ ናይ ቁም ነገር ዕላላት ኬፍ ዝሃበትካ እያ ትመስል እዛ ኣስተምህሮ። ኣርክቡና በቃ። ናይ ኣቢ ሕክያ ደኣ ከምዚ ደስ እዩ ዝብለኒ፣ ከምዚ ናይ ቻይና ሙዚቃ ገለ ርኢኻ ኣላ። ትሰምዖ ግን ኣይርዳእካን በቃ። ኣንታ ኣምላኽ ኣቦይ፣ እንታይ ዝበልዎ ፈተና እዩ? ውሉደይ ክቐትል? በስመ ኣብ፣ እዚ ክኸውን ኣይክእልን እዩ። ዝገበርኩ ገይረ ከእምኖ ኣለኒ እምበር፣ ብገዛእ ፍቓደይ ውሉደይ ንሞት ኣይፈርድን እየ። ጽባሕ ንግሆኸ መቕጻዕቲ ኣምላኽ ክኽእሎ ድየ? እዚ ካልኣይ ግዜ ከማን ደጊመ ክሓስቦ የብለይን። ኦ ፈጣሪ ዓለም፣ ብሰላም ካብዛ ፈተና ኣውጽኣኒ። ሄኖሰይ፣ ከመይ ሓዲርካ? እንታይ ሓሲብኪ ራኬብ? ናበይ ኣልካ ከይቆረስካ ንጉ ምድሪ? ስራሕ ኣለኒ። እንታይ ሓሲብኪ? ንዓናይ እሞ ገዛ ንእቶ፣ ቡን እንዳሰተና ቀስ ኢልና ክንዕልል ኢና። ራኬብ መልስለይ እንዶ፣ እንታይ ሓሲብኪ እኮ እየ ዝብለኪ ዘለኹ። ሄኖስ፣ ብፍጹም ኣይከውንን እዩ። ሎሚ ይውዕሎ ጽባሕ ኣይውዕሎ። እምባእ፣ ጽቡቕ፣ ተረዲኤኪ ኣለኹ። እዚ ጥንሲ ግዜ እንተወሲዱ ንኹላትና ጽቡቕ ኣይኮነን። እዛ ቆልዓ ከኣ ትሰምዓኒ ትመስልኒ። ዋይ። ሜላት ሎሚ ምሸት እያ ክትኣቱ። በቃ፣ ሓንቲ ዘላትኒ ኣማራጺ ንራኬብ ከመይ ገይረ ናብ ኤርትራ ይመልሳ ጥራይ እዩ። ሶሪ ዝሓፍተይ፣ መንነትኪ ዘይትነግርኒ እንተኾንኪ ሰብ ስለ ዘለኒ ክዓጽወኪ። ኖ፣ ክነግረካ ስለ ዘይደለኹ ኣይኮንኩን። እንታይ ደኣ? ብዙሕ ኣገዳሲ ስለ ዘይኮነ እየ። ኦኬ፣ መንነትኪ ዘየገድሰኒ እንተኾይኑ ምርኻብና እውን ኣገዳሲ ኣይኮነን። ኣንታ ዓጽዋ። እንታይ ኢልኪ? ምርኻብና ኣገዳሲ ኣይኮነን ኢሉ ዓጽዋ። ቀደሙ ነጊረክኒ፣ ሰታ ከመይ ዓይነት ነቓጽ ሰብ ድዩ? ንዑ ምሓሾ ጓለይ፣ ኣይከኣልኩሉን ደኣ መዓረይ። ኣምበር ሰተስ ልክዕ ከምዛ ባሽኮቲ ንፈርከሽከሽ ኣብ ቀረባ እዩ። እሞ ቅድሜኺ ዶ ኣይኮንኩን ዝብለሉ ጸኒሐ? ንዓናይ እስከ በጃኺ። ሕጂ ከመይ ከመይ እዩ ዘሎ መደብ ኪልክኒ? ገዛና ከም ዝብልዎ ተኾይኑ ናይዚ ዓዲ ፓስፖርት ውፅኤ ቱርኪ ክኸይድ። ብድሕሪኡ ብግሪክ ገይረ ዓዲ እንግሊዝ ክኣቱ። ንዓይከ በቃ ኣብዚ ዓዲ ጥንጥን ከተብልኒ? በቃ። ጥራይ ስለጠኒ እምበር እትው ኢለ ቀዳመይቲ ስርሐይ ንዓኻ ምውሳድ እዩ። ምስላጥሲ ክሰልጠኪ እዩ። ምስ ኣተኺ ደኣ ከይትርስዓና እምበር። በስ ከፍ ኣይበልካ። ንስኻ ትርሳዕ ወዲ ኣይኮንካን። ነዛ ጉዳይ ብጽፉፍ ከሳልጡለይ ዝኽእሉ ሰባት ጥራይ ርኸብ። ናይዚ ደኣ እንታይ ጸገም ኣለዎ? ኣጋጣሚ ኮይኑ ሓደ ኣነ ዝፈልጦ ብጽፉፍ መንገዲ ሰብ ዝሰድድ ኣሎ፣ እሙን እዩ ከማን። ባዕለይ ዘይራኽበኪ። ኦኬ፣ ጽቡቕ። ኣነ ደኣ በየን ክረኽቦም ኢለ እንድየ ሕርብት ኢሉኒ ቀንዩ። እዋይ ጸላኢኺ ይሓርብቶ። ኣነ ከለኹ እንታይ ደጨንቕ ኣለኪ? ባዕለይ ብጽፉፍ መንገዲ ኣብ ሓጺር እዋን ከም ዘውጽኣኪ ክገብር እየ፣ ባዕለይ ክነግሮ እየ። ከይትጭነቒ። ኣቐዲምኪ ከማን ብኻ ነጊርክኒ። እ? ከይረባሕኹን ከይተበለጽኩን ካብ ኢደይሲ ተምልጥን ኢኺ። ኣብ ሸረኽ ሰተ ዝኣተወት ርግቢት ብቐሊሉ ከም ዘይትመሃር ኣብ ሕጊ ሰተ ዝጸደቐ ሕጊ እዩ። ሚዛ ዓርከይ፣ እንታይ ደኣ ደሓን ዲኻ? ቀትሪ ምድሪ ምስ ቢራ ተፋሊጥካ? ኮፍ እስኪ በል፣ ክነግረካ ዘለኒ ነገር ኣሎ፣ ኣጆኻ። እንታይ፣ ደሓን ዲኻ? እንታይ ኣሎ ዶ ሓድሽ ነገር? ዘዝመጸጻ ናባይ መጻ ድዩ ዝተባህለ? ኣቢ፣ ዘይሓሰብክዎ ነገር ኣጋጢሙኒ ኣሎ። ካብ ዘቐነናዮ ወጻኢ? እዋ። ራኬብ ጠኒሳ ኣላ። እውይ። እንታይ ትብል ወደይ? መዓስ ፈሊጥካ? ትማሊ ሕክምና ከይዳ ነይራ። ናይ ሰለስተ ሰሙን ገለ ኣለኪ ኢሎማ። ዋይ ዕድል። ሕጂ ደኣ እንታይ እዩ ዝግበሮ? ኣነ ደኣ ንስደዶ እምበር ኢለያ። ንሳ ግን ኣብያትኒ፣ ሓንጊዳ። ሓቃ። ሄኖስ ክንደይ ክትጭክን ኢኻ? ጨኪነ እኮ ኣይኮንኩን ኣቤል፣ ተረድኣኒ እባ። ኣነ እኮ ስለ ዝሓለኹላ እየ። ዋ፣ ሄኖስ እዚ ጭካነ እዩ። ሓልዮት ከምዚ ኣይኮነን። ሕጂ እዚ እሞ ንግደፎ፣ ሓንሳብ ስምዓኒ ንዓይ። ኣቤል፣ ኣነ ሓደ ነገር ካባኻ ደሊ ኣለኹ። ክትሕግዘኒ ደልየካ ኣለኹ። ሄኖስ፣ ሓንሳእ ተቐራሪብና የሕዋት ኮይንና ኢና። ከም ሓውኻ ክሕግዘካ ድሉው እየ። ግን ንዓኻን ንራኬብን ብዘይሃሲ መንገዲ። ጽቡቕ። ንራኬብ ንኤርትራ ክመልሳ ደሊ ኣለኹ። ስለዚ እንታይ ክትሕግዘኒ ትኽእል? እንታይ? ኣታ እንታይ ኢኻ ትብል ዘለኻ? እወ፣ ራኬብ ተተመልሰት እዩ ክሕሻ። ኣብዚ ንበይና ኮይና ትገብሮ ነገር የብላን። ኣነ ኸኣ ኣብ ሕማቕ ወዲቓ ክሪኣ ኣይደልን እየ። ናይ ብልብኻ ዲኻ ትዛረብ ዘለኻ? እወ። ንስኻ ግን ሓደ ሰነፍ ሰብ ኢኻ። ዘይነብሳ ተሰኪማ ክንሳ ሕማቓ ክርኢ ደሊና ከኣ ትብል? ኣታ ኣባ ሓንሳብ እንዶ ተረዳእኒ፣ ኮፍ እሞ በል፣ ኮፍ በል ከረድኣካ። ስቕ በል ኣታ፣ ቅድሚ ሕጂ ምሳኻ ኮፍ ዝበልኩ የጣዕሰኒ ኣሎ። ስምዓኒ፣ ኩሉ ግዜ ግፍዒ ተመሊሱ ንዓኻ እዩ ዝጎድኣካ። ጽባሕ ንግሆ ከኣ ኣዋልድ ክትወልድ ኢኻ። ናይ ሎሚ ውሳኔኻ ጽባሕ ከየጣዕሰካ ግን ደጋጊምካ ሕስበሉ። ወደሓንካ። እንታይ ዝገበርና ሰባት ኢና? ኣኸ እንታይ ግበሪ ዝብለኒ ዘሎ? ከም ድሌተይ፣ ምስ ድሌተይ ክነብር ኣይክእልን ኣነ? እንታይ ወደይ፣ ሓደ ሰብ ጭንቀትካ ክርድኣልካ ዝኽእል ዘየለ። ኣንታ ኣምላኽ ኣቦይ፣ ዘይፈልጦ መርገም ኣለኒ ድዩ? ስለምንታይ እዛ ህይወተይ ብፈተና ተኸቢባ ክትነብር ወሲንካ? ስለምንታይ ካብ ሽግር ናብ ሽግር ክሰጋገር ብፈተና ናይዚ ዓለም ምፍጣረይ ክሳብ ዝጸልእ ስቕ ኢልካ ትርኢ ኣለኻ? ኣብ ኣጋ ወጋሕታ ከቢድ ጸላም ከም ዘሎ ይፈልጥ እየ። እቲ ጸላም ሰጊረዮ ኣብ ኣጋ ወጋሕታ በጺሐ ኢለ እናመስገንኩ፣ ሕጂ ኸኣ ከቢድ ፈተና ቀሪብካለይ። ስለምንታይ ግን ኣነ ራህዋን ሓጎስን ዘይተዓደልኩ ሰብ ድየ? በቃ ፍጥር ክብል ምስ ጀመረኒ መዋእለይ ምስ ሽግርን ፈተናን ክነብር ማለት ድዩ? መጀመርያ ኣነ ተድልየኒ ዘላ እታ ኣብ ኢዱ ዘላ ቴሌፎን እያ። ሞባይሉ ኣብ ኢደይ ተሒዝያ። በቃ። ኣዝያ ተገዲሳትኪ ጸገም ዝበሃል የብሉን። ንኺድ ንገበል ንርከቦ፣ ገበል ብዘይ ዝኾነ ጸገም ከምጻልኪ ይኽእል እዩ። ጽቡቕ። ኣብ ነብስኩም ዝኾነ ሓደጋ ክወርዶ ኣይደልን እየ። ምኽንያቱ ንሓንቲ ቴሌፎን ክንብል ብህይወት ሰብ ከይንሕተት። ዋ፣ ኣቲ ጓል መርገጺ እኮ ጠፊእኒ። ሓንሳብ ክቐትሎ እየ ዝደሊ ትብሊ። ሓንሳብ ኣብ ነብሱ ሓደጋ ከውርድ ኣይደልን እየ ትብሊ። ኣነ ደም ከንብዖ እየ ዝደሊ። ብሓይሊ ሰብ ዘይኮነ ግን ብሓይሊ ከይተሰቀየ ክሞተኒ ይደልኒ። ኦኬ፣ ጽቡቕ። ከምኡ እንተኾይኑ ሓሳብኪ ጸገም ዝበሃል የብሉን። ንኺድ ንገበል ንርከቦ። ኖ ደሓን፣ ንስኺ ኺዲ። ኣነ ሎም መዓልቲ መዋእል ሓወይ ክኣቱ ስለ ዝኾነ ንዑ ዝኸውን መቐበሊ ከዳሉ እየ። ሎም መዓልቲ ግን ግድን ነዛ ቴሌፎን ኣብ ኢደይ ክትኣቱ ኣለዋ። ኣጆኺ ጸገም የለን። ጸገም የለን ሸዊተይ ማዕረይ፣ ከሐጉሰኪ እየ በዚ ኣይጠራጠሪ። እዚኣ ተሐጒስክኒ፣ ብጣዕሚ ሕጉስ። እዚኣ ትመስል ገዛና። ኦ፣ ወረ ዓርከይ። ሳንቲመይ። ኣለካ በል፣ ኣምፂናልካ ዝሰራቕ ዓርካ። ሳንቲም፣ ሳንቲም፣ ሳንቲም። እዋይ፣ እዚኣ ኩልና ተጠፋፊእና። ሳንቲም ዓርከይ። ውይ፣ ኣደይ ትሙት ናፊቐካ እያ። ወረ ዓወያ። እው ሳንቲመይ፣ እው ሳንቲመይ። ዋይ፣ ኣታ ኸመይ? ኣታ ኮፍ እስከ። Thank you, thank you, thank you። ባዓኪ። ኣባ ዓዋዊዝና ራእይ። ውይ፣ ያቆራ ዓርከይ ማራ ተሰማሚዒካ። ማራ ገጃጅፍካ እያ። ገላታ ክንገጅፍ ኢልካ ናይዚ ግዜ ናይ መገዲ ገለ። እንታይ ከፊእካ? ጥዒሙካ ኣሎ ተዝሰራሕናልካ ክትበልዕ። እንታይ ሰሪሕካ ኣብሊዕካ ንጋሻ ጌና ካልኣይ መዓልቲ ዘይገበርኩ። ኣነ ንበሉ፣ ኣነ ውሽጢ ኣለኹ፣ ክዓርፍ እየ። ከመይ ከ? ገለ ገለ ግበረሉ። በልከ? ያና ኣለና ያ። ስራሕ ከመይ ኣሎ? ኣለና ያ። ቤት ሰላም ድዩ? ሰላም። ዓዲ ኸመይ? ተፅምታ ኣለኻ ለምኻድ። ክላብ ያለ ዝሒሉ፣ ዝሒሉ፣ ሽቁል ዝሒሉ በጃ ኢለካ። ድሕሪ ከይጠዓመና። ሄኖሰይ፣ ኣምላኽ ይመስገን፣ ሎማዓንቲ ጽቡቕ ኣለኻ። ብሓቂ? ብሓቂ፣ ሎማዓንቲ ፍልይቲ መዓልቲ እያ። እንታይ ኮይና ደኣ ፍልይቲ ኮይና? ካሊእ ይትረፍ፣ እዚ ድሙቕ ፍሽኽታኻ ከማን ንርኢ ኣለና ወደይ። ኣይተጋንንዮ እስኪ። ነዚ ደኣ እሞ እንታይ ከጋንነሉ እየ? ፍሽኽታኻ ካባኻ ካብ ዝርሕቕ እኮ ነዊሕ እዩ ገይሩ። ግን ክሓተካ እንዶ። እንታይ እዩ? እንታይ ከም ዝኾንካ እኮ ኣይነገርካንን። እወ፣ እሞ ክነግረኪ ኢለኪ እንዴ። እሞ መዓስ? ሓደ መዓልቲ። ርኢኻ? ትሓብአለይ ጀሚርካ። ዋይ፣ ስለምንታይ ከምኡ ትብሊ? ሚስጥራዊ ኾንካ። ኣብ ፍቕሪ ግሉጽነት ክህሉ ኣለዎ ዶ ኣይኮንካን ትብለኒ ነይርካ? እወ፣ ሕጂ እውን እኮ ግሉጽነት ዘይብሉ ፍቕሪ ልክዕ ከምቲ መሰረት ዘይብሉ ገዛ እዩ። ጽቡቕ እሞ፣ ሽግርካ ተካፈልካ እንታይ ጸገም ኣለዎ ድዩ? ተኾይንካ ክትሓብአለይ ኣለኻ። ኣቲ ራኬበይ፣ ኣነ ይሓብኣልኪ ኣይኮንኩን ዘለኹ። ቀስ ኢለ ክነግረኪ ስለ ዝደለኹ እየ። እዚ እዩ ዘዛርበኒ ዘሎ። ዘይትኣምነኒ ዲኻ ኾንካ? ወላ ስለ ዘይምልከተኒ እዩ? ራከይ፣ ይኣምነክን እምልከተክን ይብለኪ ኣለኹ ኣነ። ተግባርካን ቃላትካን በበይኑ እዩ ዘሎ። ኣይተጨንቐኒ። ወይ እቲ ሓቂ ንገረኒ ወይ ከዓ ኣይምልከተክን እዩ በለኒ። ስለምንታይ ስቕ ኢልካ? መልስኻ ክትህበኒ እኮ ጽበየካ እየ ዘለኹ። ራኬብ፣ ኣነ ክነግረኪ እየ ኢለኪ እየ። ሕጂ ክነግረኪ ግን ፍቓደኛ ኣይኮንኩን። ካልእ ይኣኽለኒ። ተወሳኺ ጭንቀት እባ ኣይትኹንኒ በጃኺ። ተወሳኺ ጭንቀት ኣይትኹንኒ? ተወሳኺ ጭንቀት ክኾነካ ኣለኹ ኣነ? እወ። ወግሐ ጸብሐ ንዓይ 10 ግዜ ኣይትጨቕጭቕኒ። ክነግረኪ እየ ኢለኪ ኣለኹ፣ ክነግረኪ እየ በቃ። ባዕ። ዘይከምዚኣ እንታይ ደልየ፣ ዘይከምዚኣ። ዓው። ያ ቁሪ ዓርከይ፣ ኣብ ቅድሜኻ ዘሎ ሽሻ ይረኣየካን ኣሎ? እናቴ ትሙት፣ እንታይ እዩ? ሸፍ ኮን። ያ ዝብ ቅድሜኻ ዘሎ? እውይ! እው ሽሻይ፣ እው ክሽን ጸብሒ። ማራ እምበር ውዱእ፣ ማራ፣ ማራ ውዱእ እምበር። ዋ፣ እሞ ሳንቲም ዓርከይ፣ ዝያዳ እሞ ክጎየካኒ ስኻ ውጣዕ። በቃ፣ ዋላ ኸንታ ንግጥም። ንዓ በጃኻ ደይኮነ፣ ንዓ በጃኻ ሰላም። ጽናሕ በል። ንዓ ግደፎ፣ ቀትለከ። ንዓ፣ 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 ንዓ። ሳንቲም ዓርኪ። እታ ቁሪ ዓርኪ ከመይ ተገላጊልካ? ቤላ እንዳ መሲግካ ከይከውን ጥራይ ኮይፈ ባኻ። ዋ ሳንቲም እኮ እየ። ንጥፈትን ቅጥፈትን ብዝግባእ ኣጽኒዐ ማስትሬት ዘበልኩ ሰብ እየ። ዓባ ሳንቲም ብላዕሊ ትኾነለይ መምህርካ እኮ እየ። ኣታ ጉደፎ እንዶ፣ መን እሞ ተመሃራይ ንመምህሩ ኣይበልጾን እዩ ዝበለ? ሳንቲ፣ ጋጊኻኒ ኣለኻ መስለኒ። ንስርቂ እኮ ከም ፊደላት ሃሁ ኢለ ካብ ታተ ዘትሓዝኩኻ ሰብ እኮ እየ። ጀሚራ ኸኣ እዛ ዘይትልውጥ ጃህራ። እሞ ተጋግየ ድየ? ስታዚልካ እኮ ኢኻ ክትጥርየኒ ዝግባኣካ። ኣታ ቁሪ ዓርኪ፣ ንዓንዶ እንታይ ገዲስና ነዚ ምዕንጅሉ መስጊድና ዘይንኸይድ ስቕ ኢልና? ኦ ስራ። ዓናይ ጥራይ ተኸየፍከ ከይፈካየ ተሓጎሰለይ። ተኣምር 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 ዝዓርከይ። ከምዚኦም ስብዝሑ። ኣሜን ኣሜን ኣሜን። ከምዚኦም ደኣ ዋላ ከም ሑጻ ባሕሪ ሻሕ በሉ እምበራታ። ሻሕ በሉ ዝዓርከይ። ውይ በስመ ኣብ። ኣይትሰንብዲ። ክብረተ ውሻ ክበሃል ከምዚ ናትኪ እዩ። ካብ ሓዳር ጌርካ ከቢርካ ምንባር ኣብዚ ተደርቢኻ ምንባር መሪጽኪ። ውይ በስመ ኣብ። ኣቲ ሸዊት ሓፍተይ። ሓፍተይ ኣይትበልኒ። ከማኺ ዓይነት ሓፍቲ ክትህልወኒ ደልኒ። ክትፈልጢ ክብረት ዘይብላ ሕስርቲ ሰብ ኣንኳን ሓፍተይ ክትከውን ጎረቤተይ ክትከውን ኣየፍቅደላን እየ። ኣቲ ሸዊት ሓፍተይ፣ ካብ ኣብዚ ዝረኸብክኒ ቁስለይ ትጎድኒ፣ ከም በደለኛ ትወቕስኒ፣ ጸገመይ ተትሰምዕዮ ምሓሸክን። ኪዲ ኪዲ፣ እስኺ ብጀካ ጽጋብ ጸገም ዝበሃል የብልክን። ጸገም ዘለኪ ኸኣ ብሰንኪ ዕብዳንክን ድንቁርናኽን ዘምጻኽዮ እዩ። መዋዕል ሓወይ ዕድለኛ እዩ። እንኳዕ ንስኺ ተመርዓኽዮ። ሓቅኺ ሸዊት ሓፍተይ፣ ብዓይኒ ናትኪ ጽቡቕ ኣይገበርኩን። ኣነ ግን ፈትየ ኣይኮንኩን። ተገዲደ እየ ከምኡ ገይረ። ጸገመይ ተትፈልጥዮ ኸኣ ከምዚ ትብልኒ ዘለኺ ኣይምበልክንን ኔርኪ። ስቕ በሊ ኣምሰሉ። ንስኺ ዝተቖጽረ መርዓ ራሕሪሕኺ ምጥፋእኺ ንግዜኡ የሕሚምና እምበር፣ ዘይብስልትን ክብረት ዘይብላ ደይእድብትን ምዃንኩም ምስ ፈለጥና ምጥፋእኺ ብጣዕሚ የሐጒስና። እውይ። እወ፣ ዓይኒ ዝፈጠረ ዘይርኢ ዶ መስለኪ? ሙሉእ ስድራ ቤት ብተግባርኪ መዓንጣ ከብዶም ሓሪሮም መሬት ጠብጢቦም ኤህ ኢሎም እዮም ረጊሞምኺ። እና ያላ ኸኣ መርገቦም ስድሪ ሰደደክን። ጓሓፍ። ኪዲ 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 በጃኺ። ካልእ ወይተር ጸውዕለይ እስኺ ክሰምዕኒ ይደልኒ። ኣቲ ኪዲ። ድክጽላእካ እያ። ጽንሒ ጥራይ። ንሓወይ ዞርሙ ዞርሞ ጌርኪ ስድራ ቤተይ ኣጽሪፍክን ኣዋሪድክን እሞ ክትቀስኒ ዘይከውን። ደም ከንብዓኪ እየ። እንኳዕ እሞ ስራሕኪ ሕጂ ፈለጥኩ። ስማዕ ኣሎ ቁሪ ዓርከይ፣ ሓቁ ድዩ ደኣ ኣቤል ብዝኸዶ ብኡ ገይሩ ጠፊኡ ዝብለካ ነበረ? ግድን መጀመርታይ እንድዩ ሕውስውስ ክብለኒ እምበር እንታይ ኢላ። ንዓባ ኣሽንኳይ ዶ ታክሲ ገይረ ካብዚ ቦታ ርሒቐ ገለ ኣብ ማእከል እዚ ገዛውቲ እንድየ ትጠፍእ ነይረ። ናይ ብሓቂ ገዛኻ ጠፊእካስ ምምላስ ስኢንካ? ታንካ ትግረም። ጋሻ ስለ ዝነበርኩ ተሓዋዊስኒ። እዚ ኸኣ ኣብ ኩሉ ሰብ ዘጋጥም ነገር እዩ። ንሱስ ሓቅኻ፣ ኣብ ኩሉ ሰብ የጋጥም እዩ። ካባኻ ስለ ዘይተጸበኹ እዩ ገሪምኒ እምበር። ካብ ኩሉ ሰብ ክትጽበዮ ኣለካ። ቁሪ ዓርከይ ሸይፋሶልና ክትጽብቕ። ናትና ኢኻ። ዋ፣ ከመይ ጌርካ ፈሊጥካ ናትና ምዃን ደኣ? ራእየ ንፍሉጣት እንዲና። ከተረጋግጽ ግን ኪዳ ሃያኪያ እሞ እታ ሞባይል ካብኻ ተማልኣ ዛዕባ። ግድን ከኣ እምበር ከረጋግጽ እየ፣ ናይ ግድን። ሓንሳእ ክዛረበኪ። ሰላም ዲ፣ ይቕሬታ ደው ኣቢለኪ። ስልከይ ተወዲኣ ኮይና እባ ደውለኒ። ሄሎ። ሄሎ። ሄሎ፣ ጻዕርኪ፣ ኣነ ኤሪ። ኣብ ጥቓኻ እንደ ዘለኹ፣ በታ ኣብ ቅድሜኻ ዘላ ኣንጎሎ፣ በታ ዘለኻያ፣ ብኣ ንታሕቲ ውረድ። እሺ። ስማዕ፣ ስማዕ፣ ሳንቲም ዓርኪ። ብቕድሜኻ ሰብ ተዘየለ፣ ብኡ ጌርካ ቀጽል ዝዓርከይ።